سباك كان بارك كجين تعمل كان سلك جنا سوقاك نجاني لك جين كان لسمك كل سجل لك أزلك أسجل كل بركولك كان كل لسان أنت وأوتو أملاك أمالك تو زياغا سون بسانجس أملاك أنت دكول جس قالوا كل جنب سنتوا كننه بكما مهارنا كل سول كان زي بلا أنت مسوس بدي كما زهورو كدوس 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 الجابير أملاكنا زنبر كاذل لخا نقول حليف كاد ما نزل عالم تنبر كم مسراق سامعرا كم سمينك سعد أبو بسم كان نزل عالم تمسكني سلام لخنتك سلا فتاري النتك سلا قويت النتك قدس جابير أملخنا خبرك كان مسكنك نقلقلك كان جزاك في الجميل نار ما نسجدلك ساعات معلتي زوارك كالنا سلام زوال كالنا أبعد منا إذا معلت زيان إذا ساعات زيان زوسك كان نسخاخ مكبر المسكنة نخيفهم كل تهبنا لخنا أب كبرها كنوعلو منفس كنعبيرلو ناب سماي كنتمتلو تأززنايو كنفصملو دمصخا كنلليلو دم أملخنا حيل هبنا نعلم سلام نزازلنا يهاجر سلام نهاجرنا نهزبنا نقرابتنا أمنقنا سلام هبنا زمل عالمنا نريد لنا برد يكون هو بلا نفاس يكون نقطقات مريت يكون وحج يكون بارع حوي يكون أملخنا كله نقول مهدئي نقول ما تفعل لك كامو كل نجارنا حلفنا أنه بكالنا كم قبرنا خالي يمكن كم محرت كارئين كم محرت كارئين كم محرت كارئين كم بدل نايت حيدا بيتهم أيوه بيتهم كم قصلي زحرر زلو أملخنا نسغانا تحوق أفبللو نسغات فأيو نقول لنا ما محرت منا كدس جابير أملخنا أب حمام زلو فوسخا أب حزن زلو مصننعخا أميام زلو برختك حريقهم زلو خدانك عسيرهم زلو دما مفتحخا فطر اللهم ولدنا يوم كلهم باريكا قديسكا ناتكا غركا عبيلنا وفر زلو دحن أما قشا زلو دما أمنا دحن ملسلنا أو دعمتنا بارخلنا قدسلنا صلو ذكرنا زلو كلهم دما جابير أملخنا نقول ززد ليم تفلت خام ززد ليم حبلنا بنا يدينا قدس رنجل مريم أمالادنا بنا ملاك ترادنا بنا نبياتنا ورياتنا صادقان سمايتاتن صلوتاي تفلينا كم تنهاريا زمهار كايوم أب سمايات تنبر ربنا نبلنا نتوعك لنا سمكاي قدس من قصغات تمتا فقد كانت أب سماي كم دمام دريكون نعليت مقبنا لما هبنا نحن زودلنا بدلهم كم زحدقنا لهم بدلنا نعوسانا دقلنا كوكفاد احنا النمبر أفتناي تأتونا من قصنا حيدن كبرن نزال عالم ناتكاي ما أمين أوزت يا مريم بناي قدس جبريل ملاك سلامتا سلام لك له لنا غدن قليخي سقاخون دن قليخي بدي جابير تواب بيك سراوي سلام لك له نسخك عن السبرقتيخي فركر سخون برغيو ومن تتسقى يا بيهر مساقعي وفي السيتي دسي بالكي أتياتنا خسرينا مفتو ودخ يسوس كرسوس من تانا محرات لمن لنا أمين فتاوى شرين زينو أملاك المدان يسوس كرسوس كانيكا كان سريات يعلم ساسي أبسا ولدي لو بركساتي برهان انتم عوية كانت وعوية يقونا تران سيرقوس عنات ببسمكم كونوا فتانون تهاني يرسيان اسكولوان سمات زيو مهار النكرسس مال عصر تفلته زيو مهار النكسوس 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 زيو مهار النكرسس كمون بنت اجزتنا مريم مهار النكرسس مال عصر تفلته بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهار النكرسس بنت اجزتنا مريم هرنكسوس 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 زاز عزيا من بارسقا قويتانا يسوع كرسوس ام قبر مفصمتا ساعات معلتن يا كمون دق اسام سال مسل زغونه كمون داتا غزي عدم سب تقصر ناي مسغانا صلوت سناي نغر زغبرلنا يقرب حال جابي ربون قويتنا أملقنا مدحنا يسوع كرسوس نمسكنوا لنا سويرنا ردينا حلونا نقربنا تقبلنا تماقبلنا نطنعنا كساعة ساعة ياو تحلنا أيو جمع زغد السعلة ديان كل زمن وتنا بفصم سلام خلونا كل نزح جابي رمنا نقبلنا لنا وقويتنا جابي كل التحزابون قويتنا أملقنا مدحنا يسوع كرسوس لكل قبرين من تقول قبرين أو تقول قبرين نمسكنا كالنا سلا سور كنا نزرد آخرنا نزحل خنا نبخاون سلا زقرب كنا تقبل كنا
ስለዚ ቆብካና ዘጽናዕካና ሳዕዛ ሰዓት እዚኣ ስለ ዘብፅሕካና ነመስግነካ ኣለና ወጎይታ ይቅረበለልና ወመፍቀር ሰብ ስለ ዝልምነካ ኣለና ካብ ምሕረትካ እንደል ኣለና እዛ ቅድስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ዕቡእን ጎዲ ዝኾነ ኩሉ ግብሪ ሰይጣንን ምኽርኹፋት ሰባትን ምልዓል ጸላን ወጎይታ ካባ ያርሕ ካብ ኩሉ ግብኻ እውን ኣርሕ ካብ ዝርያ ዘለናዮ ቦታ እውን ኣርሕ ጥዕሚ ኣዝዘልና ተመነን ዕንቅር ቤትን ኩሉ ሓይሊ ጸላእን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላህና እምበርና ፈተና ይገጥመና ሓደ ወድኻ ጎይትና ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበረ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለሞን ኩሉ ሰዓን ንዘለዓለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከምቲ ዓብይ ራእይኻ ኣበሳይ ደምስስ ካብ ኣበሳይ ፀቢቅ ክሕፀበኒ ካብ ሓጢኣተይ እውን ኣጽርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ፍርድኻ ንጹሃን ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ እከይ ገበርኩ ንሆ ብኣበሳ ተወለድኩ ናይ ከዓ ብሓጢኣት ጠነሰተኒ ንሆ ንሓቂ ኣብ ውሽጢኻ ትደልዮ ኣብ ሕቡውን ጥበብ መሃረኒ ምንቲ ክፀርብ ስስምዕ ዛጽርየኒ ካብ በረድ ክጽዕዱ ሕፀበኒ ተንዝቐጥቀጥቃየ ናዕፅምቲ ሕጎሳት ባህታን ሓጎስን ኣስማዓኒ ገጽካ ካብ ሓጢኣተይ ከውሎ ንብዘላ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስ ከዓ ውሽጢ ይሓድስ ካብ ገጽካ ይደርብየኒ ሓጎስ ምድሓንካ ምለሰለይ ብፈቓደኛ መንፈስ እውን ደግፈኒ መገድኻ ንመፍረስ ዝኽምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ ጽድቅኻ እልል ክትብለሉ እያ ጎይታይ ኣፈይ ምስጋና ከነግርስኻ ናፈረይ ክፈት መስዋዕቲ ባሃብ ብለካኒ እዘይኮነስ መቕረብ ኩልካ ነረ ንመስዋዕቲ ምራራይ ትብጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይ ክነቆኒ ኢኻ ንጽዮም ብጸጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽዑ መስዋዕት ጽድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓብ መሰዊእኻ ኣራሒ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይ ንኣምላኸይ ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ አሜን። ቃልዎ ተስማዕልና ኣቦና ህይወት ኣቦና እሺ እምበኣር መዝሙር ዳዊት መበል 130 ኣቦና ኣቦይ መልአከ ሰላም መዝሙር ዳዊት መበል 131 ኣቦና ኣባ ቆሞስ መዝሙር ዳዊት 132 ማማ ብረይ መምህር ሳራ መዝሙር ዳዊት 133 ኣነ መዝሙር ዳዊት መበል 134 ክትጽሊ ሓፍትና ሉላ መዝሙር ዳዊት መበል 137 ክትጽሊ ኢልና መምህር ትምኒት መዝሙር ዳዊት 138 ምናልባሽ ደይጠዕመኩም ተሃሊኹም ከይተደግመ ምእንቲ ከይተጸለየ ከይተርፍ ሓበሬታ ግበርሎ ኢኹም እሺ መምህር ትምኒት 138 ማማ ሙሉ 141 ማማ ረዘነት እንኳ ዓብ ሰላም ኣተኺ ጥዕመ ክደኸውን መዝሙር ዳዊት 142 ክትጽሊ ኢልና እሺ ኣቦና ኣባ ቆሞስ መዝሙር ዳዊት መበል 146 ክትጽሊ ኢልና ማማ ብረይ መዝሙር ዳዊት 147 ደጊም ክትጽሊ ኢልና መምህር ሳራ መዝሙር ዳዊት መበል 148 ዓዊልክ ክትጽሊ ኢልና መምህር ሳራ هالراي ዲያቆን ወደይ መዝሙር 148 ኦኬ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ብዘለኩም ሰራዊቱ ኣመስግንዎ ኣትን ከዋክብቲ ፀሓይን ወርህን ኣመስግንዎ ኣቱም ብሩኻት ከዋክብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያትን ኣመስግንዎ ንሱ ዓዚዙ ተፈጢሮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ንዘይሃልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገቦላት ባህርን መዓሙቅን
كلكم أتم حاون بردن أسايتان جمان قالوا تسلط بوبلان أتم كأخرانن كرابيتن كلكم فريتي أعوامن صهدتات كلكم أراويتن كلاتكم إنسسان لمم تبلون نفرتي أعوافن نجستات مدرن كلاتكم أحزابن مسافنتن كلاتكم فررت مدرن أقبازن غرازوتن عبيت مسنعشتو سمو بينو لؤل إيو قرمو أبلعل سماين مدرن يمو نسم إكزابير يمسكنوو نهزبون قرنيا العلا سلازي كلهم قدسانو دك إسرائيل اتز غربو هزبي يمسكنو الله هاليلويا آمين هاليلويا آمين هللويا. أبونا أبو ملأك السلام وانجيل لوقاس. أبيكم سالو ديم ديكون هو سوميم هيبو مقوم بقوم إيلكم أغريتها. ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስሞን ዝበሃል ሰብኣይ ነበረ። ሰብኣይ ዝፃድቕ ንኣምላኽ ዝፈርሕ ምፅናዕ እስራኤልን ፅበ ነበረ። መንፈስ ቅዱስ ድማ ነበሮ። ነቲ ምስ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓተ ክገብሩ ምስ ኣተው ሰሞን ድማ ኣብ ኢዱ ሓወፎ ንኣምላኹን ከም ዝናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስ ረባኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን። ዓለም ዘለዓለም ዝነብር እንተዝኸውን ሲ ነፍሰ ንጹር ዝኾነ ምክንያት መሃለወክ ነይሩ። ግን ከትጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ ተሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ከለኺ ኣብቲ ሸለልተኛን ዓራት ሓጢኣት ተሰጢሕ ከለኺ ኣብቲ ሸለልተኛን ከዳዕ ስጋኺ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብል ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነንፀብራቕ ብርሃንካ ንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወቕዓኩ ኦ ኣምላኽ ኣነ ገበነኛ እሞ ይቕረ በለለይ እብል ኣለኹ። آمين. عليه وتسمعنا. ማማ ብረይ ካብ ክፍልታት ጸሎት እንሆ ኣብ ቅድሚ ትኩንዕ ፈራዲ ክቆም ተዳልየ ኣለኹ ክትጽልይልና ኢኺ መምህር ሳራ ደድሕሪ ኣላ ኦ ንጽሕት ግን ጽልይልና ኢኺ ኣረ ቅርብ ሕረ ክፍልታት ጸሎት ዲያቆን ወደይ እንሆ ኣብ ቅድሚ ትኩንዕ ፈራዲ ክቆም ተዳልየ ኣለኹ እቲ ኣብ ምግጋይን ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ። ግን ከ ነፍሰየ ጌጋ ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ ኣሜን። لحندم سيخوم ኣሜን ከመይ ምሲኽን مسكين هيدا خمي كني እግዚአብሔር መስገን እግዚአብሔር መስገን ኣራይ መምህር ሳራ ኦ ንጽሕት ድንግል ምትጸለኽልና ቅጽል ኣቢልና ከዓ ኣፍታ ጸሎት ቅጽል ኦ ጎይታ ንዓበዛ ለይቲ እዚኣ እሞ ትብል ደላ ከዓ ኣፍትና ሉላ ክትጽልይልና ኢኺ اوكي او نጽሕት ድንግል ናብ ባርያኺ ትቁልጥፍ ጽላል ረድኤትኪ ዘርግሂ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባይ ካባይ ኣርሕቕዮ ነታ ህመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን መነቕቓሕን ኣበግስያ። ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ኣሜን ቃል ወተስማዕልና آمين بدحري من يتدا
እሺ ሰማይ ወይልኩም ኩላትኩም ስድራቤት መድኃኔዓለም መዓም በመንፈስ ቅዱስ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክሓድር ሓልወኒ ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ስምካ ንዘለኣለም ክቡር ኣባኻ ተወኪልና ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን መግቢ ትህበም ኦ ኣምላኽና መድሓኒናን ኦ ተስፋ ኩሉ ወሰን ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቕበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ ምሃረና ኦ ጎይታ ብሩኽ ኢኻ እሞ ሓቅነትካ ረዳእና ኦ ጎይታ ብሩኽ ኢኻ እሞ ክብርኻ ኣብርሃልና ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እዮ እሞ መሓረኒ ነፍሰይ ኣድሕና እንዳበልኩ እፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብርካ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማን ንስምካ ምዝማር ሰናይ እዩ እሞ ምሕረትካ ኣብ ተፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን ካልኦት ተስማዕ መምህርቲ እምነት እዚኣ ነዲና ኣሜን ዶ ክህበን እሺ ዲያቆን ድሕሪያ ነና ናባኺ ኣዴና ኤልሳቤጥ ቅዱስ ቅዱስ ክትፅልያልና ውዳሴ ስሉስ ቅዱስ right thank you ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመፅእ እዩ ጎይታ መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ይቐኒለይ ኣቦና ኣቦም ዲያቆን እሺ ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ስሉስ ቅዱስ መሓረና ኦ ጎይታ ሓጢኣትና ሕደገልና ኦ ጎይታ በደልና ኣይትፀብፅበልና ኦ ጎይታ ኣበሳና ይቕረ በለልና ኦ ጎይታ ንሕማት ህዝብኻ ብፅሓዮም ሞመንትት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነብሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ መሓረና ኦ ካብ ሓጢኣት ንጹህ ዝኾንካ ጎይታ ርድአና ልማናና ከዓ ተቐበለልና ክብርን ምስጋናን ፍጹም መዓርግ ቅድስና ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ብቑዓት ግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ኣብ ምድሪ ይኹን ንዓይነት እንጌራና ለመሃበና ንሕናን ዝበደልና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብላኽ ድንግል ኢኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኻ በንስ ብረኽቲ ኢኺ ፍረ ከርስኹም ብሩኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ከሓድገልና ናብ ፍቅሪ ወድኺ ኢየሱስ ክርስቶስ ፀሊኺ ምእንታና ምሕረት ለምንልና ኣሜን መምህርቲ እምኒት ምስጋና ንቅድስት ድንግል ማርያም
እሺ ሶሪ ፈተናት ምስጋና ለቅድስት ድንግል ማርያም ኦ ቅድስት ድንግል ጸጋ ሁልጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክስግወልና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን ማምሉ ነተወፀሎት ሃይማኖት ተወፀሎት ሃይማኖት ሓቀኛ ብርሃን ነኽብረኪ ቅድስት ድንግል ወላዲት ኣምላኽ መድሕን ዓለም ዘወለድክልናን መፅዮ ከዓ ነብስና ስለ ዘድሓነናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንፃድቃን ንእልትኦም ቤተ ክርስቲያን ፅድዓት ንሓጣን ሕድገት ብሓደ ዝመለኮት ስሉስ ቅዱስ نبصر نسجدلو وقيتا محرنا وقيتا محرنا وقيتا بارخنا آمين ما مرزنت نهيمانو ጸሎት እሺ አሜን ሲሆን ስሙን ወደን መንፈስ ቅዱስን አዳምሩ አሜን ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር አብ ንአምን ሓደ ጎይታ በኢየሱስ ክርስቶስ ዓለም ከይተፈጠረ ምስ ሁሉ ዝኾነ ወልድ አብ ወልድ ንአምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጠረ ዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን ንእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታን ተፈልዩ ተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሞታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ ይብሉ ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ኣብ ልዕሊ ኩሉ ናይ ሃይማኖት ጉባኤ ብዝኾነት ሓንቲ ቅድስቲ ቤተ ክርስቲያን ንኣምን ሕድገት ሓጢኣት ብሓንቲ ጥምቀትን ንኣምን ትንሣኤ ሞታን ንዘለኣለም ዝመጽእ ህይወት ተስፋ ንገብር ኣሜን ጎይታ ጸሎት መስሚዕ ክሪያላይሶን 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 ላይሶን ትራላይሶን ትራላይሶን ክሪያላይሶን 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 ትራላይሶን ትራላይሶን ክሪያላይሶን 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 ላይሶን ትራላይሶን ትራላይሶን ክሪያላይሶን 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 ላይሶን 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 ክሪያላይሶን ክሪያላይሶን ላይሶን ላይሶን ክሪያላይሶን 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 ላይሶን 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 ክሪያላይሶን ክሪያላይሶን
ቃልዎ ተስማዕ ለና ማማ ብረይ ቅዱስ እሺ ዲያቆን ወዳይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ብልግስኻ ሙሉኣት እየን። ኦ ንኩሉ ትመለኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርናስ ኣይኹን። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ኦ ሬታ ደጋጊ አምላክን ወአኮበከ አብሳነ በከ አምላክን وأكوبك معبوسان بك أملاكنا وأكوبك معبوسان وقويت بقعات ورنا مسكنا خمزلنا خمسلب سماء تنبر أبونا سمكاي هاي قدس من استغاثم فقد كان تاب سماعكم دمام دريكم عليت مقبنا لما حبنا نحن نودلنا بدلكم تحدقنا لهم بدلنا العصا أكبر إحنا نعبر فتناي تأتونا من قسنا حيلين كبر نزل علمنا كايما وزت يا مريم بنا قدس جبريل ملا سلام تا سلام لك له محلنا غدن قلي خيب سقاخون دنقلي خاد جابير سوات قويتا سراوي سلام لك له مسخي كاب عن السبرغتي خي فركر سخون برغيو أمبل تسعقا جابير مساقي وفس تدس والكي حتياتنا سريلنا نفت ودخ إيسوس كريستوس منتانا محرات لمن لنا أمين ناين الصحاس قلوت أوغويتا أبزا معات زي أبكن ميخاب تكباركم بقار حسابكم بخلو واساتنا زحطانا أيو صغار فرحون مبقر سبن سلطكمكا من تتقدس مكالكا تعرقنا نحدقلنا وأملاق بسلام كان حدر سلام أوتي تابنا أبزانا يدك أسقدينا خاب كل چنقتنا تعقبرنا خاب كل خفاعتن خاب كل فتنا سلام كحلونا خانا سلام ملاك على آخرنا ساقام برهرين تمفكر سبزقنا حدا ودخا ويتنانا أملاقنا مدحنا يس كرسوس يتبون مسؤول كبرن وداسيان قرمان زلوكا معاري خامز زغنو عوت منفس قدسن مسقانا يقباكا الجن زل العالم علمين آمين ربنا ويتا محرنا محرت كون أبزحلنا آمين وأم نفس وكب ساعة جزين أب سماين مدرن بخبر السجدن كا كريستوس أمون أملاقنا بعدنا وقت عدستن بزوح محرتن بسنيات كازة ملاكا روهن نتوم عنا زغدامهم حتياتن ياتاكون متمحر نحتى تماميت ابن السحاء بهيوت كنبر برموتو زي تدلي من تتصدى يوم زلو تسفى سميات روحون كلهم نابدحنا تتعدم وقويتا أبزا ساعات زيان كل ساعات لما أنا نتقبل هيوتنا كان علنا تأزازات كاهم دبر مرحنا منفسنا تقدس سقانان حساباتنا ننسه تمنيتنا ونسمر همامنا فوس عتياتنا حدقلنا أو كل خفوع حزن سقايات للدرد أنا بهلو نوم كل عقب بقدسان ملاك حلونا نا وهدت امنات كان من رحمة انتي يابت زي مرمرن زي وسنن فلتات كاخم بتصح عدلنا بس خان زل عالم بروحي تامو امين آمين بقعات برنا بمسكانا خمزي إلنا خنصلي بسمايات تنبر ربنا سمكاي قلبس أركان تابسم مدري يهون بدلنا نعوسنا نقلنا نحب وعدنا نعم بيرا فتنا يتأتونا من قسن حيدن
ክብርን على ما أمين أو زيت يا مريم بناء قدس جبريل ملا سلامتا سلام لك اللغو حلنا خدن قليخي بسقاخو ندن قليخا دي جابير صبا ويتا سراوي سلام لك اللغو نسفك عن السبرفتيخي فركر سفون بلغي أمد تسقا جابير مساخي أوفيس تدس والكي حتى ناصر لنا في التوردخي يسوس كريستوس من انتانا محرت لمن المأمين كبرن مسقانا نعملاخي يكون جابير يقبل له بسماي عرق ترفق زينا عملاخي بارخ لنا ኣሜን ንዝነበረና ናይ ጸሎት ጊዜ ንኣምላኽና ምስጋና ይኹኖ ካብዚ ብምቕጻል ከምቲ ልሙድ ሃይማኖት ኣበው ንባብናን ትምህርትናን ክህልወና እዩ ኣብ ዝሓለፈ ሃይማኖት ኣበው ምዕራፍ 48 ክፍሊ 7 ኣብ ቁጥሪ 26 ተዋቢልና ነርና ንሎሚ ከም ፍቓድ ኣምላኽ እንሪኦ ሃይማኖት ኣበው ናይ ቅዱስ ኤራቅሊስ ዝተባህለ ኤጲስቆጶስ ናይ ኪስኪስ ምዕራፍ 48 ክፍሊ 7 ቁጥሪ 26 ክንጀምር ኢና ሃይማኖት ኣበው ምዕራፍ 48 ክፍሊ 7 ቁጥሪ 26 ክንጀምር ኢና ሰናይ ንባብን ናይ ኣስተንትኖ ጊዜን ይግበረልና ከም ፍቓድ ኣምላኽ ኣብዛ ቁጥሪ 27 ሰለስተ ንባባት ኣለዋና ማማ ትረሓስ ወሉ እንኳዕ ብሰላም መጻኺ እንድሕር ዝጥዕመኪ ኮይኑ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 6 ከተንብብልና ሓንቲ ቁፅሪ ምናልባቶም ደይጥዕመኩም ከዓ ምልክት ግበሩ ለይኹም ወላ ብድምፂ ማማ ማእዛኻ እንኳዕ ብሰላም ኣተኺ ነፃ እንድሕር ሃሊኺ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 5 ቁጥሪ 14 ከተንብብልና ዲያቆነ ኣብ ዘይጥዕም ቦታ እየ ዘለኹ ክዳሓየካ ይድሓ እሺ ማለት ኣራይቴን ነፃ ብዝኾን ኩላ ሓብ ይዝውር ኣለኹ ዲያቆን ሓወይ ብሰዓቱ ክገዛ ተሃየካ እሺ ኣራይ ሓብርኒ እሺ ቴንክ እሺ ኣራይ መምህር ሳራ ነፃ እንድሕር ሃሊኺ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 6 ሓፍትና ሉላ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 5 ቁጥሪ 14 መምህር ትምኒት ወንጌል ዮሐንስ ምዕራፍ 1 ቁጥሪ 18 እሺ እሺ ንባብ ቁጥሪ 16 እዚ ናብ ቁስጥንጥንያ ዝገዓዘ ናይ ኪስኪስ ኤጲስቆጶስ ቅዱስ ኢራቅሊስ ዳግም ከም ዝበለ ሓደ ናብ ክልተ ኩነት ክፍለ ከም ዘይግባእ ነቲ ክልተ ዝኾነ ከዓ ክልተ ደኣ እምበር ሓደ ከም ዘይበሃል ከምኡ ጎይታና ኢየሱስ ክርስቶስ ከዓ ሓደ ብምዃኑ ናብ ክልተ ኣይክፈልን እዩ ይብል እሺ መምህር ሳራ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 6 ቀዳመይቲ መልእክቲ ጴጥሮስ የግሬታ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁጥሪ 6 መምህር ሳራ ያላን መስለኒ ባዕለይክም ብባየ ንዓናስ ኩሉ ካብኡ ዝኸውን ንሕና እውን ንዕኡ እንኸውን ሓደ ኣምላኽ ጥራይ ኣቦ ኣለና ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣሎና እያ ትብል እሺ መምህር ትምኒት ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ናባይ ድያ ንሉላ هو ሉላ የቅሬታ ካልኣይ ቆሮንቶስ ምዕራፍ 5 ቁጥሪ 14 13 14 ግን ሓሳብ እንደለዋ እሺ ቴንክ
እምበኣር ከስ ሓደ በጃ ኩሉ ሞተ። ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ተሪኽና እዩ እሞ እንተ ተጻላዕና ንኣምላኽ ምስ ቀልብና እንተ ኮንናውን ንኣኻትኩም ኢና። አሜን። ቃል ሕይወት ተስማዕልና ትምህርቲ ትምኒት እሺ ወንጌል ዮሃንስ ምዕራፍ 1 ቁጥሪ 18 ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ቃል ሕይወት ተስማዕልና ንባብ ክፍሊ 8 ክንሰግር ኢና። ቀፂለን ዘለዋ መወከሲ ጥቕስታትና ኣብ ቁጥሪ 30 እየን ዘለዋ። ማማ ሙሉ ትንቢት ኢሳይያስ ምዕራፍ 7 ቁጥሪ 14 ከተንብብልና። ማማ ረዘነት ዘሰይም ኣብ ትንቢት ኢሳይያስ ምዕራፍ 9 ቁጥሪ 7 ኣብ ግእዝ ቸክ ገብራየ ምዕራፍ 9 ቁጥሪ 6 ቁጥሪ 7 እያ ኣብዚ ናይ ትግርኛ ጌጋ ኣለዋ። ስለዚ ምዕራፍ 9 ካብ 6 ክሳብ 7 ከተንብብልና ኢኺ። ኣዴና ኤልሳቤጥ ወንጌል ዮሃንስ ኣብ ሓድሽ ኪዳን ማቴዎስ ኢልና ወንጌል ምስ ጀመርና ማቴዎስ፣ ማርቆስ፣ ሉቃስ፣ ዮሃንስ እታ ራብዒት ወንጌል ቀዳመይቲ ምዕራፍ 1 ቁጥሪ 46 ቃል ሕይወት ተስምዐልና። እሺ ንባብ ክፍሊ 8 ቁጥሪ 18 ኣስዒቡ እዚ ቅዱስ ኤራቅሊስ ኣብቲ ብዛዕባ ብስራት ቅዱስ ገብርኤል ንእግዝእትነ ቅድስት ድንግል ንጽሕቲ ዝደረሶ ድርሰት ከም ዝበለ ብዛዕባቲ ብፅውን ቅዱስን እሙንን ዮሴፍ እንሓስቦ ንፍለጥ። ንሱ ኣብ እግዝእትነ ቅድስት ድንግል ማርያም ዝፍጸም ምስጢር ኣይፈለጠን። ነቲ ዘገልግሎ ዘሎ ምስጢር እንታይ ከም ዝኾነ ኣይፈለጠን። ነቢያት ብዛዕባኡ ዝተነበይሉ ጎይታና ኢየሱስ ክርስቶስ ካብታ ንዕኡ ዝተሓጽየት ድንግል ብዘይ ዘርኢ ሰብኣይ ከም ዝውለድ ኣይፈለጠን። ከምቲ ብነቢይ ዝተባህለ ህፃን ብዘይ ሰብኣይ ካብ ሰበይቲ ከም ዝውለድ ኣይፈለጠን። እሺ ትንቢት ኢሳይያስ ማማሙሉ ትንቢት ኢሳይያስ ምዕራፍ 7 ቁጥሪ 14 ስለዚ እግዚአብሔር ባዕሉ ትምህርቲ ክህበኩም እየ እነሆ ድንግል ክጠንስ ወዲ ከዓ ክትወልድ እያ እውን ኣማኒኤል ክትሰምዮ እያ። አሜን። ስለቀለትኩም ምስጋና አሜን። ቃል ሕይወት ተስምዐልና تسمعنا نتيجة معرف 9 7 6 كان يكون حاول هو 6 7 اساس معرف 9 وترش 6 ህፃን ተወሊድና ወዲ ተዋሂብና እሞ እቲ ግዝኣት ከዓ ኣብ መንኮቡ እዩ ስሙን ግሩም መካር ብርቱዕ ኣምላኽ ኣቦ ዘለኣለም መስፍን ሰላም ክስነ እዩ بفردن بتصدقن كاب حجي خصع زل عالم انت خصنعنا كقمانسي كتنعن كقمانسي أبزفان داويد أمن قستون ببيت إجزاءاتون سلامون مودات هايولون كنعات إجزاء بيتا سراويت نزيه خقبري أمين لا على إجزاء مسكن آمين. قالوا تسمع لنا عدينا إلسابيت الرق وينجل يوحنس 46 معرف حالة قدر 4 قدر 46 بحقي هو قدر 46 ايش سالت نشوف 46 واحد على 4 صح نهلا رخبه واكدك كنت هدالو لهم مسكاني فيليبوس نناتنائل رخب أمه وتيموسي عب حقي نبياتون بزعبقو صحافو يسوس ودي يوسف بعل نازرة رخيبنا يوبولو 4 حرين ناتنائل دماء كاب نازرة دو دلي سناي كركب يكال إيو بولو فيليب أسود نعار إيه بولو يسوس آمين. تقرأي لي؟ أو ساو عليه وتسألنا
ሕራይ ቀፂለን ኣብ ቁፅሪ 31 ዘለዋ ክልተ ንባባትና ማማ ብረይ ኦሪት ዘፍጥረት ምዕራፍ 9 ቁፅሪ 27 መምህር ሳራ መሃልየ መሃሊ ምዕራፍ 4 ቁፅሪ 12 መምህር ሳራ ብታደሓለፈት ንባባይ ፀንሐትን እንዳ ምናልባሽ ተዲሃልያ ሓፍትና ሉላ ተዳለው ኢኽ መሃሊ 4:12 ኣለኹ ደቆን ወደይ አንተይ እኮ ኣነ ይዛረብ ነይረ ዘበልኮ መሲሉኒ ስፒከር ኦፍ ነይሩ ንባብ ቁጥሪ 31 ካብቲ ጽሩይ ዘርኢ ወይ ድማ ጸምሪ ዝተፈጥረት ንእግዚአብሔር መቅደሱ ከም እትኸውን ኣይፈለጠን ካብቲ ጽሩይ ዘርኢ ጸምሪ ዝተፈጥረት ንእግዚአብሔር መቅደሱ ከም እትኸውን ኣይፈለጠን ካብታ ንዘለዓለም ድንግልና ዘለዋ ገነት ዳግማይ አዳም ብዘይ ርክሰት ከም ዝውለድ ኣይፈለጠን እሺ ዘፍጥረት 9 እሺ 17 አምላኽ ንያፌት የስፍሕ ኣብ ድንኳኑ ሴም ከኣ ይነብር ኣነ ድማ ባሪኡ ይኸውን ኖህ ከኣ ድሕሪ ማይ ኣይሂ 350 ዓመት ነበረ ኩሉ ዕድሚኡ 950 ዓመት ኮይኑ ድማ ሞተ ያሬት ሓሊፈ ይመስለኒ እታ ቁጥር 17 ክደግሚያ ዶ ማማ ብረይ ያሬታ ክደግምልና ዶ ታ ቁጥር 17 ክደግማ ዶ ኖ ታ ቁጥር 17 እሺ እሺ حر معره أملاخ نيافيت يسفح أب دنكوانات ون سيم كأ ينبر كان عند ما بارئو يخون نوح كأ دحري ماي آهي 350 عمت نبره كل عدمي أدما 950 عمت كوينو متى دما ألو تسمع لنا أمين حارق ولدو زرنا يسكرسوس نايدنجل ماريام اندي ماشي محلي 14 تقريبا هلا ممر محلي 14 تقريبا الراي أتي حبتي مرعتي تشجورة جنة تسوي إلا هتم عيني ماي إخي عليكم تسمع لنا الراي داقون ودي أيتعمنني من باب دهرت ايش اوكي ثانك يو ويلكم اب قطر 30 كلتن زلوان باباتنا ممهر تمنيت تنبيت إساياس معرف 30 كلتن قطر 1 كساب قطر 3 قطر 1 قطر 2 مالتي إساياس 30 كلتن بدحري عدلا ماما مولو وانجيلي يوحنس معرف 1 قطر 4 ماما رزنت ملغتي حورا قدس باولوس نابسب قولاسيس معرف 1 كاب 15 كساب 18 ماما بري محلي كلتا 12 أدينا إلسابيت مزمور داويت 85 قطر 13 مزمور داويت أبولي كيدان دلو ناي داويت اتي 250 معرافات دلو 250 قطرتات دلو مزمور ناي داويت معراف 85 مبل 35 مبل 85 قطر 13 ماشي نباب قطر 32 اتي نخلهم فطوران زفتره بزي زر سبعي كم زولد ايفلتن يوسف مخانيو كم تبنبي ام مدرنا صيغه ترايه كومون مدري فريا حابت
ተባሂሉ ዝተነግረ እታ እስራኤላዊት ምድሪ ብዘይ ዘርኢ ናይ ህይወት ፍረ ከም እተፍሪ ኣይፈለጠን ይብል። ወንጌል ዮሐንስ ምዕራፍ 1 ቁፅሪ 4 ህይወት ኣብኡ ኣላ ናይ ኢሳይያስ መምህር ትምኒት ትንቢት ኢሳይያስ ምዕራፍ 32 ቁፅሪ 1-2 እንሆ ንጉስ ብጽድቂ ክነግስ እዩ መሳፍንቲ ከዓ ብቕንዕና ክገዙ እዮም ሰብ ድማ ካብ ንፋስ ካብ ከውሊ ካብ ህወብላ ከም ፀግዒ ኣብ ደረቕ ምድሪ ከም ወሓይዝ ማያት ኣብ ምድሪ ኣጻምእ ከም ጽላል ዓብይ ከውሒ ክኸውን እዩ። ኣሜን። ኣላ ወንጌል ዮሐንስ ምዕራፍ 1 ቁፅሪ 4 ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት። አሜን። ቆሎሴ ምዕራፍ 1 ካብ 15-18 ክርስቶስ ልዕሊ ኩሉ እዩ ንሱ መልክዕ እቲ ዘይርአ ኣምላኽ በኽሪ ኩሉ ፍጥረትን እዩ ኣብ ሰማያትን ኣብ ምድርን ዘሎ ዝርአን ዘይርአን ዝፋናት ኩሉ ወይስ ጎይትነት ሕልቕነት ወይ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡን ንኡን እዩ ተፈጥረ ንሱ ከዓ ቅድሚ ኩሉ እዩ ኩሉ እውን ብኡ ቆይሙ ኣሎ ንሱ ነቲ ስጉኡ ድማ ርእሱ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውን ሲ ንሱ መጀመርታ እዩ ካብ ሞታን በኽሪ እዩ። አሜን። ስብሓት እግዚአብሔር ይመስገን። አሜን። ቀለዮ ተስማዕልና ማማ ብረይ መሃሊ 2:12 ዲያቆን ወደይ ድምፅና ተይድያ ብገለፀ ኢድያ ጥርሻ ኣብያ ህንላ ድምፂ ኣይሰማዕን ጥርሳ እምበርዚኣ መሃሊ መሃሊ 2:12 ወሳስ ሰሚዐ ኣለኹ ድምፂ ግን ብዙሕ ሳይ ኮይኑ ኣሎ ብኣይድያ ተዓፅያ ኣላ ኣነ እኳ ንፁር ሰምዐኩም ኣለኹ ንኩልኩም እንድሕር ይስማዕ ሓልየ ግን ይሓብሩኒ ትሕት ኢላ ኣላ ከም ገለ እንሰማ ኣለና ሃራሽ መሃሌ 2:12 ዕምባባታት ኣብ ምድሪ ተራእየ ግዜ መዝሙር በፅሐ ድምፂ ባሬቶኻ ኣብ ምድርና ተሰምዐ። አሜን። ቃለ ህይወት ቀለዮ ተስማዕልና ኣዴና ኤልሳቤጥ መዝሙር 85 እታ መዝሙር ሲ 85 ኮይና ሲ 12 ድያ እወ እታ 84 ዳ እንታይ ኣብ ጥቃ ዘላ ወሞታ ድሕሪያ ደላ 85 ከዓ ረኸባ እሱስ ወዲ ኣረ ኦ እግዚአብሔር ኣምላኸይ ብምሉእ ልበይ ከመስግነካ እየ ስምካውን ንዘለዓለም ክኽብር እየ ትብል ሳድያ ኣይኮነት እንዳሓን በዓለይ ከም ብባየ መዝሙር ዳዊት 85 ኢልካስ 12 እንድያ እወ 85 ቁጥሪ 12 እሞሳ እንድያ እዚኣ ዳ ኖ 85 ወይ 86 እያ ሶሪ ኦይ እናሃት ለረኺበ ያበል ሕራይ ደሓኒ ወይ ጉድ እግዚአብሔር ድማ ሰናይ ክህበና እዩ ድያ እዚኣ እወ እግዚአብሔር ድማ ሰናይ ክህበና እዩ ሃገርና እውን ፍርያት ክትህብ እያ ይቅርታ ተገም የለን መዝሙር 85:12 ቃለ ህይወት ተስማዕልና አሜን። ቀፂሎ ዘሎ መወከሲ ንባብ ናይ መፅሓፍ ቅዱስና ኣብ ቁፅሪ 35 እዩ ደሎ እሺ ሓፍትና ሉላ ወንጌል ማቴዎስ ምዕራፍ 1 ካብ ቁጥሪ 18 ክሳብ ቁጥሪ 25 መምህር ትምኒት
ወንጌል ሉቃስ ምዕራፍ 1 ካብ 26 ክሳብ 39 ማማሙሉ ትንቢት ኢሳይያስ 7:14 ድገም ያደላ ዛ ንባብ 7:14 እሺ ንባብ ቁጥር 33 ናይ ድንግል ጥንሳ ዓበየ ነታ ብዘይ ርክሰት ዝጠነሰት ዕቤት ጥንሳ ምስ ረአየ ዮሴፍ ብልቡ ተረበፀ ነታ ንጽህቲ ምስጢር ጥንሳ መርመረ ንሱ መርሚሩ ክበጽሖ ብዘይክእል ምስጢር ድማ ጠኒሳ ረኸባ ጥንስቲ ኮይና ምስ ረአያ ኣብ ጽኑዕ ማዕበል ሕልና ተዋሕጠ ጥንስቲ ከም ዝኾነት ረአያ መልአኽ እግዚአብሔር ክሳብ ዝረአዮ ብዘርኢ ሰብኣይ ከም ዝጠነሰቶ ሓሰበ ከምዚ ድማ በሎ ኦ ዮሴፍ ኣይትፍራሕ እቲ ካብኣ ዝውለድ ካብ መንፈስ ቅዱስ እዩ ከምቲ ንስኻ እተሓስቦ ኣይኮነን ዮሴፍ ነዚ ምስ ሰምዐ ንድንግል ሰገደላ ንንጽህናኣ ተገዝአ ድንግል ምዃና እውን ፈለጠ ነቢ ኢሳይያስ እነሆ ድንግል ክትጸንስያ ወዲ እውን ክትወልድያ ስሙ ድማ አማኑኤል ክባሃል እዩ ትርጉሙ እግዚአብሔር ምሳና እዩ እናበለ ብዛዕባኣ ዝተነበዮ ትንቢት ተረድአ ይብል እሺ ወንጌል ማቴዎስ ምዕራፍ 1 አረሽ ወንጌል ማቴዎስ ምዕራፍ 1 ካብ ቁጥሪ 20 አቀዶ ካብ ቁጥሪ 18 አረሽ ልደት ኢየሱስ ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፂት ኮላ ከይተራኸቡ መንፈስ ቅዱስ ጠኒሳ ተረኸበት ኢየሱስ ሕፅይ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ከጋልጻስ ኣይፈተወን ንሱ እዚ ክሓስብ ከሎ እነሆ መልአክ እግዚአብሔር ብሕልሚ ተራእዮ ከምዚ ኢሉ ዮሴፍ ወዲ ዳዊት እታ ሕፂትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳድ ኣይትፍራሕ ወዲ ክትወልድ እያ ንሱ ከዓ ንህዝቢ ካብ ሓጢኣት ከድሕኖም እዩ እሞ ስሙ ኢየሱስ ክትሰምዮ ኢኻ እዚ ኩሉ እቲ እግዚአብሔር ብነቢ እተዛረቦ ክፍጸም ኮን ከምዚ ዝበለ እነሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ አማኑኤል ክብልዎ እዮም ትርጉሙ ከዓ ኣምላኽ ምሳና እዩ ዮሴፍ ካብ ድቃሱ ተንሲኡ መልአኽ እግዚአብሔር ከም ዝኣዘዞ ገበረ ንማርያም ሕፂቱ ወሲዱ በረኻ በኽሪ ወዲ ክሳብ እትወልድ ከዓ ኣይፈለጣን ስሙ ድማ ኢየሱስ ሰመዮ እንታይ ትረአየኒ ነደላ ያ ክሳብ 25 ቃል ህይወት ተስማዕ ለና አሜን እሺ ወንጌል ሉቃስ መምህር ትምኒት እሺ ወንጌል ሉቃስ ምዕራፍ 1 ካብ ቁጥሪ 26 ክሳብ 39 ብሳድሰይቲ ወርሒ ገብርኤል መልአክ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓፅየት እያ ስም እታ ድንግል እቲኣ ከዓ ማርያም እዩ እቲ መልአክ ናብኣ ኣትዩ ኣቲ ምልእቲ ጸጋ እግዚአብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ ንሳ ምስ ረኣየቶ በቲ ዘረብኡ ሰንበደት እዚ ከምዚ ዝበለስ ስለምንታይስ እንታይ ክኾን ይኸውን እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሰንበደት እቲ መልአክ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን ወዲ ልዑል እውን ክበሃል እዩ እግዚአብሔር ኣምላኽ ድማ ዝፋና ብኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ የብላን ማርያም ድማ ነቲ መልአኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽህለኪ እዩ ስለዚ ከዓ እቲ ዝወለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ እታ ዘመድኩ እኳ ንኣምላኽ ዝሰኣኖ ነገር ስለዘየልቦ ኣብ እርግናኣ ወዲ ጠኒሳላ
ነታ መኻን እትበሃል እዚ ወርሒ ሳድሳያ እዩ በላ። ማርያም ከዓ እኒሆ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለት። እቲ መልኣኽ ድማ ካብኣ ሓደፈ። በቲ ቕነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ተተኸበ ዕጂ ምስግና ኣገልግሎት ካባት ደግሖ አሜን ቃል ኢሳያስ ምዕራብ 7 ቁፅሪ 14 ስለዚ እግዚኣብሔር ባዕሉ ትምህርቲ ክህበኩም እዩ እነሆ ድንግል ክትጠንስ ወዲ ከዓ ክትወልድ እያ ስምዎ አማኑኤል ክትሰምዮ እያ ለቃላትኩም ምስጋና ይኹን አሜን ቃል ተስማዕልና ዲያቆን ሓወይ ኣነ ከዓ ክባረኽ ኣትየ ኣለኹ ገዛ እሺ ጠጦ ከብላ እንዲ ሓሲበ ነይረ ወዲ ድሓን ክዝምር ዋላ ድሓን ወዲ በቃ እሺ ቴንኪው ቃል ተስማዕልና ኩልኩም ዘንበብኩም ከም ፍቃድ ኣምላኽ ንሎሚ ኣብዚኣ ጠጦ ከነብል ኢና ኣብ ክፍሊ 9 ጠጠው ኢልና ኣለና 36 ትጅምርታ ቁፅሪ ንኩልኩም ዘንበብኩም ዝሰማዕኩም ቃል ተስማዕልና ከም ፍቃድ ኣምላኽ ናብ መዝሙር ክንሓልፍ ኢና ማማ ማእዛን ኳ ኣብ ሰላም ተመለስኪ መዝሙር ናባኺያ ሎሚ ኣገልግሎት ይባርክ እዚኣ ኣሜን ኣሜን ቃል ህይወት ተስማዕልና ዲያቆን ሓወይ ክብርን ኣምላኽ ይኹን ኦ ክብሪ ዝግባኣካ ክብሪ ኦ ስብሓት ዝግባኣካ ስብሓት ካብ መዓሙቕ ልብና ንስዋኣልካ ምስጋና ትብል ከነመስግኖ ጥራሕ እዩ ኣብዛ ዓለም ኣምፂና እግዚኣብሔር ኣቦ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን ኦ ክብሪ ዝግባኣካ ክብሪ ኦ ስብሓት ዝግባኣካ ስብሓት ካብ መዓሙቕ ልብና ምስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ዚቋርፅ ቅኔ ንኣምልኾ ማዕበል ብጥዑም ዝማሬ ንዓልዕል በል ኩላና ደቅኻ ምእውጅ ክብርኻ እቲ ዝሃብካናስ ነቕርቦ ንዓኻ እቲ ዝሃብካናስ ነቕርቦ ንዓኻ ኦ ክብሪ ዝግባኣካ ክብሪ ኦ ስብሓት ዝግባኣካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና በገና መሰንቆ ከበሮ ኣልዒልና ከምቶም ዘስመሩኻ እነሆ ተሰሊፍና መንፈስና ይስወር ጾምና ኣፍሊጥካ ፀዊዕናይ ንፀግቦ ነቲ ጥዑም ስምካ ፀዊዕናይ ንፀግቦ ነቲ ጥዑም ስምካ ኦ ክብሪ ዝግባኣካ ክብሪ ኦ ስብሓት ዝግባኣካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ንዓኻ ዝበቅዕ እኳ ተዘይኮነ ልሳናይ ኩላትና ስቡሑ እንዳበለ ካልእ ንብሎ የለ ንስዩ ዓቕምና መስዋዕቲ ልብና ስበሮ ጎይታና መስዋዕቲ ልብና ተቐበል ምስጋና ኦ ክብሪ ዝግባኣካ ክብሪ ኦ ስብሓት ዝግባኣካ ስብሓት ካብ መዓሙቕ ልብና ንስዋልካ ምስጋና ካብ መዓሙቕ ልብና ንስዋልካ ምስጋና ክብርን ምስጋና ንመድሃኒዓለም ይኹን። ይቀኒለይ ዲያቆን ሓወይ ዝማሬ መላእክቲ ይስማዓሉ።
አሜን። ዝማሬ አምላክ ይስማዓልና። ቴንኪዩ እግዚአብሔር ናይ ኩሉ ግዜ ኣገልግሎት ይባርኽ። ኣዝያ ጥዕምቲ ደስ ትብል መዝሙር ኣስሚዕክና ኣምላኽ ፀጉ የብዝሓልኪ። ኣሜን ኦ ክብሪ ዝግባኣካ ክብሪ፣ ኦ ስብሓት ዝግባኣካ ስብሓት፣ ካብ መዓሙቕ ልብና ንስውኣልካ ምስጋና፣ ካብ መዓሙቕ ልብና ንስውኣልካ ምስጋና ኢላ ተኣዝማች። ከምዚ ክንሰምዖ ዝፀናሕና ንኣምላኽ ክብሪ መሃብ፣ ምስጋና መሃብ፣ ስብሓት መሃብ፣ ውዕለቱም ምንጋርን ምውራይን ምስትንታንን እትገልጽ ዕሙቕ ድበለ ናይ ምስጋና ምስጢር ዘለዋ መዝሙር እያ። ደጊመ ቃልዎ ተስማዓልና። እሺ ንምስትንታን ንኣባኹም ስድራ እግዚአብሔር ሙሉ ኣለኹ ማማሙሉ ምዕራፍ መዝሙር ምዕራፍ 43 ቁጥሪ 4 ሽዑ ናብ መሰውኢ ኣምላኽ ናብ ኣምላኸይ ደስታይን ታሕጓሰይን ከኣቱ እዩ። ኦ ኣምላኽ ኣምላኸይ ብበገና መስግነካ እየ። አሜን። መዝሙር ዳዊት 43 ካብ ቁጥሪ ክንደያ? ቁጥሪ 4 እሺ ቴንኪዩ ቃልዎ ተስማዓልና። መዝሙር ዳዊት 43 4 እሺ ተወሳኺ ያርዌል ካባረሰን ኣብ ዘዳግም ምዕራፍ 32 ዳርጋ ብምሉኣ ናይ ምስጋና ቁጥሪ 3 4 ስም እግዚአብሔር እነግር ኣለኹ እሞ ንኣምላኽና ዓብይዎ ኩሉ መንገዱ ፍርዲ እዩ እሞ እቲ ከውሒ ግብሩ ፍጹም እዩ። ዓመፅ ዘይብሉ ኣምላኽ እምነት እዩ፣ ንሱ ጻድቕ እንቁኑዕን እዩ። አሜን። ቃልዎ ተስማዓልና። ዘዳግም 32 ቁጥሪ 3 ቁጥሪ 4 ከዲያቆን ሓወይ ዕብራውያን 13 ዕብራውያን 13 15 እሺ ዕብራውያን 13 15 አንብብልና ማማ ማዛ። እሺ እምበኣርስ ብኡኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝኣመና ፍረ ክነፍሪ ነቕርብ። ዝእመና ዶ ትኸውን? ንስሙ ዝእመና ንስሙ ዝእመና ዝኣምና ዴለ ዝእመና ንስሙ ዝእመና ፍረ ከናፍር ነቕርብ። አሜን። ቃልዎ ተስማዓልና። ዕብራውያን 13 15 እታ 16 እውን ምስኣት ኸይድ ኮይና ትስማዓኒ። ኣምላኽ ነዚ ከም ዝመሰለ መስዋዕቲ ይሰምሮ እዩ እሞ ሰናይ ምግባርን ምምቃልን ኣይትረስዑ። ምምቃልን ቃልዎ ተስማዓልና። ዕብራውያን 13 ካብ 15 ካብ 16 ኦኬ ቴንክ ዩ ዲያቆን ተወሳኺ ኣነላት ዲያቆን ሃይ እሺ ሓፍትና ሉላ መዝሙር ዳዊት 86 13 ኦ እግዚአብሔር ኣምላኸይ ሳህልኻ ንዓይ ዓብዪ እዩ፣ ነፍሰይ እውን ካብ መዓሙቕ ሳኦል ኣውፂእኻያ ኢኻ እሞ ብምሉእ ልበይ ከመስግነካ ስምካ እውን ንዘለኣለም ከኽብር እየ። ካብ መዓሙቕ ሲኦል ዶ ትኸውን? እዛ ሳኦል ድበልክያ ሓፍትና ሉላ? መዓሙቕ ሲኦል መዓሙቕ ሲኦል ኣውፂኻኒ ኢኻ እሞ ብምሉእ ልበይ ከመስግነካ ንስምካ እውን ንዘለኣለም ከኽብር እየ። አሜን። ቃልዎ ተስማዓልና። ኣሜን። መዝሙር ዳዊት 86 12 13 ኣዴና ኤልሳቤጥ ቢበና ነይረን 85 ከንብባ ክብላ 86 አንቢበና ነይረን ሳታ ጥቕሲ ቴንክ አልና። ሕራይ እምበኣር ሓንቲ ዕድል ክህብ እየ ጥዑን ኣብቲ ኣስተንትኖ ትምህርትና ክንከይድ ኢና።
እሺ ሓሳብ ተለና ኦ ክብሪ ዝግብአካ ክብሪ ኦ ስብሓት ዝግብአካ ስብሓት ካብ መዓሙቕ ልብና ንስወአልካ ምስጋና መዝሙር ዳዊት ፍትና ዶ ዕብየት እግዚአብሔር ክብርን ሰብን ትብል እሺ ጽቡቕ ኣብ ምዕራፍ 8 ቁፅሪ 1 ወእግዚአብሔር ጎይታና ኣታ ንግርማኻ ኣብ ሰማያት ዝተኸልካዮ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ ንዕብየቱ ትገልጽ ኮነት ሰማያትኒ ዋያ መዝሙር እውን ኣላ መዝሙር 8 1 ኦኬ እወ ቴንኪዩ ማማረ ዘነት ቃል ህይወት ተስምዐልና ንኩልኩም ደንበብኩምን ትሰማዕኩምን እግዚአብሔር ንኩልና ብፀጉ ይባርከና ሓራይ ካብ ዝቐፂልና ናብቲ ክንበበልና ዝፀንሐ ናይ ሎሚ መዓልቲ ንባብና ሃይማኖት ኣበው ምዕራፍ 48 ክፍሊ 7 ካብ ቁፅሪ 26 ጀሚርና 10 ቁፅርታት አንቢብና ኣብ ክፍሊ 9 ቁፅሪ 36 ጠጠው ኢልና ኢና ደለና ሊቀ ጳጳሳት ቅዱስ ኤራቅሊስ ዝፀሓፎ ብዛዕባ ናይ ኣዴና ቅድስት ድንግል ማርያም ንጽህናኣን ቅድስናኣን ዘለዓለም ድንግል ምዃና ብድንግልና ከም ዝወለደት ንዘለዓለም እውን ድንግል ከም ዝኾነት ቅዱስ ዮሴፍ ድማ ኩነታት ጥንሳ ካብ ኣምላኽ ካብ መንፈስ ቅዱስ ምዃኑ ትጥንሳ እቲ ብኦሪት ዝተነግረ ድንግል ክትጸንስ እያ ድብል ወዲ ክትወልድ እያ ኣምላኽ ክውለደልና ተባሂሉ ብትንቢት ብዙሕ ነገር ዝተነግረ ብዛዕባ ድንግልናኣን ንጽህናኣን ዝምልከት እውን ኣብ መሃሊን ኣብ ካልእን ዝተጠቕሰ ንዕኡስ ስለዘየስተውዓሎ ስለዘይፈለጦ ስለዘይተረድኦ ተጨኒቑ ከም ዝነበረ እዩ ነይሩ እቲ ናይ ሎሚ ንባብና ናይ ድንግል ማርያም ዘለዓለማዊ ድንግልና ቅድሚ ምውላዳን ክትወልድ ከላን ንዘለዓለምን ድንግል ምዃናን ኩነታት ናይ ዮሴፍ ብዛዕባ ጥንሳ ዝነበሮ ፍርሕን ምሽቁራርን ምስንባድን ክገድፋ ከም ዳሓሰበ መልኣክ እግዚአብሔር ከዓ ንዓ እቲ ጥንሲ ካብ መንፈስ ቅዱስ እዩ ከም ዝበሎን ነዝን ካልእ እንዳሓዘይ ነይሩ ናይ ሎሚ ንባብና ጽሙቕ ኣቢለ ስለዚ ተስፋ ገብር ብዙሕ ከተስተንትኑ ብዙሕ ክትብሉ ክትጽበየ ቁጥሪ ክንዲዚኣ ደልየ እናበልኩም ከዓ ሓብሩኒ ከውፀልኩም እየ ዳንበብኩም ከተስተንትኑ ትኽእሉ ኢኹም ብፍቶ ምጅማር ይፍቀድ ድዩ ዲያቆን ሓወይ ወይ ከኣል እሺ ኣብ ክፍሊ 8 ቁፅሪ 31 ሲ እታ ጥቕሲ ዘፍጥረት ምስኣ ከመይ ኢላ ከም ትኸይድ ኣይተረድእትኒ ካብቲ ፅሩይ ዘርኢ ፀምሪ ዝተፈጥረት ንእግዚአብሔር መቅደሱ ከምትኸውን ኣይፈለጠን ካብታ ንዘለዓለም ድንግል ዘለዋ ገነት ዳግማይ ኣዳም ብዘይርክሰት ከም ዝውለድ ኣይፈለጠን መቦና ዮሴፍ ኣብታ ጥቕሲ ፍጥረት ግን ቁፅሪ 9 ምዕራፍ 9 ቁፅሪ 27 ከመይ ኢላ ምስኡ ከመይ ኢሉ ተሓሒዝዋስ ምናልባት እታ ጥቕሲ ዳዲ ተረድእትኒ ኮይና ንያፌት የስፍሕ ኣብ ድኳንቲ ሴም ከዓ ይነብር ከነኣን ድማ ባሪኡ ይኾኑ እሺ ዘፍጥረት 9:27 ያምሽ ኣብ መወዳእታ ከም ፍቃድ እግዚአብሔር ኣቦታቱን ኣብ መንጎና ስለ ዘለዉ ክምልሱልናዮም ኣቦታት ታሕቶ ኣብ ዘፍጥረት 9:27 ዘላ ንባብያ ምስታ ቁጥሪ 31 ንባብ ናይ ሃይማኖት ኣበውሲ ብኸመያ ተተሓሒዛ እትብል እያ 9:27 እያ እታ ንባብ እንታይ እያ ትብል ልዕሊ ኢለ ካብ 25 ከንብባየ ካብኣ ስለ ትጅምርታ ፓራግራፍ በለ ከዓ ከነኣን ርጉም ንሕዋቱ ባርያ ባሮት ይኹን በለ ድማ እግዚአብሔር ኣምላኽ ሴም ይባረኽ ከነኣን ድማ ባርያኡ ይኹን ብዛዕባ ሴም ይደሎ ትርእሲ ንሴም ይድባረኾ ደሎ
እንደገና አምላኽ ንያፌት የስፍሕ ኢሉ ኣብ ድንኳውንቲ ሴም ከዓ ይንበር ከነአን ድማ ባሪኡ ይኹን እብላለሁ። ስለዚ እታ ንባብ ከዓ ካብቲ ጽሩይ ዘርኢ ጽሩይ ጸምሪ ዝተፈጥረት ንድንግል ማርያም ካብቲ ጽሩይ ዘርኢ ዝተፈጥረት እብላለሁ። ፍጥርቲ እያ ሰብያ ካብ ዘርኢ ኣዳም ካብቲ ጽሩይ ዘርእያ ተፈጢራ ግን ንእግዚአብሔር ከዓ መቅደሱ መሕደሪቱ ናይ ስጋ ኣድዩ ወላዲቱ ኮይና ሕጂ ዮሴፍ ኣይፈለጠን ኣይተረድአን ይድብል ደሎ ካብቲ ጽሩይ ዘርኢ ተፈጢራስ ንእግዚአብሔር ተመሊሳ መቅደሱ ከም ትኸውን ነቲ ድፈጠራ ኣድዩ ከም ትኸውን ኣይፈለጠን ካብታ ንዘለዓለም ድንግልና ዘለዋ ገነት ዳግማይ ኣዳም ብዘይ ርክሰት ከም ዝውለድ ኣይፈለጠን ያ ትብልታ ንባብ እታ ዘፍጥረት 9 ከዓ ቁጥሪ 17 ከምዛ ሰማዕናያ ኣብ መወዳእታ ከም ፈቃድ ኣምላኽ ክንምልሳ ኢና ቦታት ኣለዉ ምሳና ኣነ ከዓ እታ ቁጥሪ 31 የኸስተንትን ሓሲበ ነይረ ኣብኣ ኮይና ከዓ እታ ሕቶ ይፅበቅ ኣጋጣሚ እሺ ፅሒፈ ኣለኹ ካልኦት ኣራይ ስድራ እግዚአብሔር እንታይ ተማሂርና ሎሚ ኣብዚ ናይ ሎሚ ክንበብ ዝፀንሐ ሃይማኖት ኣበውሲ እንታይ ሓድሽ ነገር ሰሚዕና እንታይ ደስ ድብለና ነገር ሰሚዕና እንታይ ደይ ንፈልጦ ዝነበርና ፈሊጥና ወላው ንፈልጦ ዝነበርና ሞር ዝበረህልና ደዘኻኸረና ሎሚ እዚኣ ደስ ኢላትን ካብዚ ኩሉ ንባብ ኩሉ ደስ ድብል እዩ ኩሉ ዓብ ትምህርቲ ደለዎ እዩ ግን ኣትሊስት ሓንቲ ቁፅሪ ጠቕስ ኣቢልና ኣነ እዚኣ ብፍሉይ ከምዚያን ተረዲኣትን ደስ ኢላትን እዚኣ ከካፍለኩም እንብሎ ሓደራ ወላ ሕጂ ከተንብቡ ትኽእሉ ኢኹም ቁፅሪ ክንዲ ዝውፀለ ይበሉኒ ዳንበብኩም ክትገልፅዋ ትኽእሉ ኢኹም ኣራይ ጊዜና እንጠቀመሉ ወላውን ብሓፈሻ ቁፅሪ ከይጠቐስና ሎሚ ኣነ ከምዚኣን ተማሂረ ከምዚኣ ተረዲኤ ሎሚ ከምታ ኩሉ ግዜ ዝብለኩም ጋሻ ምፅእ ኢሉሲ እንታይ ዳ ክትገብር ፀኒሕካ ተይልናስ ክመሃር ፀኒሐ እሞ እንታይ ዳ ተማሂርኩም ሎሚ ተይልናሲ ንእሽተይ ገለ ነገር እስክንብሎ ኣለና ሓቀይ ስለዚ ሎሚ እዚኣ ተማሂረ ኢልና እስክንነብስና ሓስትት ኣቢልና ሎሚ እንታይ ተማሂርኪ ኢልና ከምዚኣን ተማሂረ ንበል ቃለ ህይወት የስማዓልና ዲያቆን ሓወይ ብኩላ ብዛዕባ ዴና ቅድስት ወላዲትና ቅድስት ድንግል ማርያም ሕጂ ብዙሓት ካልኦት ዝትንትኑ ዕጭያ ነይሩ ወይ እውን ከምዚ ስጋዕ ትወልድ ኣይፈለጣን ዝብልሲ ብድሕሪኡ ኸ ዝብል ዓይነት ሕቶታት ኮንፊዝ ዝገብሩ ንሕና ግን እቲ ሕፀ እግዚኣብሔር ባዕሉ ንምክንያት ምዃኑ ዝገበሮ ዳኣ ሕፀ ከምዚ ናህና ተሓፂካ ድሓርካ እናብ መርዓ ትጋማገም ብፃይ ኣይኮነን ማለት ሕጂ ነዚ ክበርሃሎም ዘይምኽኣል እቲ ኣተናትና እቲ ኣረዳድኣ ከምዚ ገይሩ ፍትፍት ኣቢሉ ዘረድኦም እንተትረኽቡ ኢንሻሎ ክርዳእካ ይኽእል እዩ ማለት እዩ ሕጂ ንሕና ይርድአና ኣሎ ማለት እዩ እግዚኣብሔር ተመስገነ እቲ ናይ ሕፀን እቲ ሽሙን እቲ ከመይ ዓይነትን ፈላሊኹም ተረድኡና ኣለኹም እዚ ተረዲአ ማለት እዩ ኣዴና ቅድስት ድንግል ማርያም ንፅህትን ፅሪትን ብምንባር ከምኡውን ካብ ጥንቲ ዝተሓሰበት ኣብ ፅሩይ ማሕደር ክሓድር ጎይታና ኢየሱስ
زمرت مرستي هاجي دي حد قاعد أحسب قال خاط مش على السب كوينس كم سب تي حق أنت أتردي حجاني حقس نزل عالم زي تغير مخان سقع كريستوس زمت سقع نزل عالم تحق حق يامو ديك إير حقها كل جزء مخنيات زي بلو بمخ بزعبا بنا يسير تبير زمرت زي ردع مالتي تبير تمسكني امين قالوا تسمع لنا صبغ استنتنو صبغ استبيلكي دس دبل استنتنو ابزبنا بزو حتو إلا عليو كان دكتور بليت صنح كون دنجل ماريام كبر زيه بزح زربا يزربيو نذي ذكاوم دنجل ماريام فتصوم نصهتي نزل علم كا دنجل مخانا يوسف نخال كم دي كربان كم دي فلت عن إنيرنا يلوم تمرتنا إذا تماهر لكنا تانكي ماما ما زاق عليه وتسمع لنا آمين في قالوت انت تماهرنا لومي مش تكفتني أنا خا سق قبلنا ماما اش صبغ تردأني بزح ترديني جن عم مقلات وزقور دخن دبور سلازخون كون كفتني زعبان أنا قدس دنجل مريم سي انتي كستنتن تانيحي السيبي عيلوم ذكارا خرونا بزحاتيهم كم زي حبتنا ما أزاق تبلر تسانحة نازي دايما بابهم اليوم بفلا يزوم حواتنا وقناتنا سقعنا علونا بزحاتكم بزعبا دنجل مريم ذكارا خرونا أنا سقع كنت دزي متحف قدس تصحيف لهم إن هالوي كم ناي دنجل مريم جيرو تجلت ناي قدسات عديسات ناس بزح يلن سقع كنت دزي إن تجلت مو كم زي أبونا قدس إراكليتوس دبولو كابتي تصريتي بقى تصريتي جيري قالي طوال كتفتر تصريتي سقع ناب እግዚአብሔር አና ወዳት خيرون ጽሪቲ ሙኻና እንዳገለጸ ስጋዕ እንደዚህ መግለጽ እንዳሃሎ ኣብ መጽሐፍ ቅዱስ ምን ታዮም ብምንታዮም ተታሊሎም እንዳልኩ ሓስብ ጸኒሐ ብዛዕባ ካብዚ ንላዕሊ መግለጽ ካብዚ ንላዕሊ መብርሂ ብዛዕባ ኣዴና ቅድስቲ እንታዮም ደልዮም እንዳወልኩ ክስተንትን ጸኒሐሞ ቃል ህይወት ይስማዓልና ተሐግዘኒ ቴንክ ዩ ማማ ረዘነት يا كم زخن سمعت صنحنا انت يا اختبل صنيحه اب زبنا كم ذلك ماما ما ازاد بلتا بزح زعما ناي دنجل مريم كان مصحف قدس وصاي زخنا بزعما منن دنجل مريم يزربي مو مصحف قدس كم زغيرو بنصور قميطوانا هلو بزعما دنجل مريم بزح ነገር موكسنا هلونا بزح تبايلنا هلو سي سلامنتايو سبكساب كندزي افت مصحف قدس وصيس بزح كاب امنه دزن بلن حماق ززاربن كستنتن صنيحه بمبال دنجل مريم ፍጹም ጽሪትን ንጽህትን ንዘል ዓለም ሙኻና ከዓ ካብ ዝኽነ ማህረት ጸንሐና ኣሰንቲና ትብለና ጸኒሓ ቴንኪ ማማ ረዘነት ቃሌ ወተስማዕልና ዲያቆናይ ኣነ ዲ እዝነይ ዲስ ወላ ረዘነት ሓፍትና ትዛረብ ከላብታ መጀመርያ ሲ ከምዚ ሰብ ዝብሉዋ ንኩሞ ዓብ ነገር ከም ምዃኑ ሳይትሕለፎ أي سبني أين بلنينا سبيا كابوبا هنان كابا خبدي هنان كابوبا إياج أمن زتولدثيا أبون أدن اللووا سبيا مخنياتو سبا يكون تنكنبل تخوينا أملاخ يا إنا خنبل مالتيو فتصم أملاخ فتصم سب وليدان بر نسام سبيا سب بمخاناقن تحت فتارن دعلي خلهم فطوران ايا بحسابا بكل نجرة نصهتي مخانا امبر سب مخانا كاب هنان كاب ايا چمن زتولدت يا امو مرتع حينا خين قرب بعلنا ابزيات خالق زولكيو كل ملئ جن سابيا سب تلي تغون فصم سب اي كتولد نكرسس اي مخالتن
ነይራ ማለት እሞ ኣብዚኣ ንኩልና እርማት ኣይሰብንያ ኣይኮንና ንብል ንሕና ግን ድንግል ቅድሚ ምውላዳ ድንግል ድሕሪ ምውላዳ ዘለዓለማዊ ድማ ድንግልናኣ ከም ገሊኦም ከምቲ ኣብ ሓፍትና መዓዛ ዝበለቶ እውን ድሕሪ ክርስቶስ ውሉድ ነይሮማ እዮም ዝብሉ እውን ኣለዉ እዚ ድማ ፍጹም ስሑት ምዃኑ እቲ ኣብ መስቀል ኮይኑ ክርስቶስ ኣብ ወንጌል ማቴዎስ ኣብ ወንጌል ዮሃንስ ምዕራፍ 19 ቁፅሪ 28 ንዮሃንስ ወዲ ዘብዴዎስ እንታይ ኢልዎ እንሃ ኣዴኻ እንሆ ድማ ወድኺ በላሞ ካብ ሽዑ ጀሚሩ ድማ ትወደ መዝሙር ናብ ገዝኡ ወሰዳ ብለና ሕጂ ካብ ማህፀና ዝወፁ ካልኦት ውሉድ ዝህልዋ ነበሮሲ ንዮሃንስ ሓደራ ኣይምተዋሃበን ነይሩ ውሉድካ ከለካ ንኻልእ ሓደራ ኣይትህብን ኢኻ እሞ ኣብዚኣ ከስምረላ ኢለ ከም ኣሰማዕኹ መሲልኒ እሞ ክሓልፋ ስለ ዘይደለኹ እየ ምክንያቱ ብዙሕ ሰዓብ ኣለና እቲ ንመሃሃረሉ ድማ ስለ ዘለና እዚኣ ክብል ኢለ ተንኪዩ ቃልዮ ተስማዕልና ኣቦና ማማረ ዘነት ፅቡቅ ጌር ክተረዲእ kem ትኮነ ተስፋ ገብር ካብ ዛራ ተረዲእ ያለሁ ቃል ህይወት ይስማዕልና ኣቦናይ ያ ካብ ኣዴና ሓና ናቦና ኣብ እግሪ ኣፍ ዕንቀፍ ዝበሃል ኣለዎ ግን እዋ ካብ ዛራርባ ይበር ተረዳትንላ ቃል ህይወት ይስማዕልን ተዓንቂፍ ክብል ኣይክእልን ይኾም ምህሩ ነይሮም ክኸውን ስለ ዝኽእል ክንተኣራርመሉ ኢለ ርዳእኒ ካብ እግሪ ተፈክል ቃልዮ ተስማዕልና ኣቦና ቴንኪዩ እሺ ካልኦት ጊዜና እንጠቀመሉ ፕሊስ ኣሰንትኖ ተደይብልና ሕቶውን ክህልወና ስለ ዝኽእል እንታይ ተማሂርና ሎሚ አሎና ዶ ኩላትና ዞም ኣብዚ ጉባኤ ኦንላይን ደለና ደንበብና ተሳተፍና ኩላትና ክንመሃር ፀናሕና ዲያቆን ኣይትረሓሴ ኣብታ 32 ሰዓት ወይ ተሓቲታ ደ ነይራ ሓቀይ ወይስ 31 ያ ሰዓት እሺ እታ 32 ሲ ቁርብ ተረዲኣትንላ እንድያ ግን ዕርያ ክትበርሃለ ይደልየ እቲ ንኩሉ ፍጥረን ዝፈጠረ ብዘይ ዘርኢ ሰብኣይ ከም ዝውለድ ኣይፈልጥን ክብል ከሎሲ በእኒ እቲ ደይፈልጥ ኦፍኮርስ እግዚአብሔር ይፈልጥ እዩ ግን የሴፍ ድዩ እዋ ክትምለስ ያ ድሓን ምስታ 31 ይሮም ክምልሱልና ኒዮሴፍ እሺ ማማ ጥራሓት ቃልዮ ተስማዕልና ቃልዮ እሺ ማማ ትምኒት መምህር ሳራ ማማ ብረይ ኣዴና ኤልሳቤጥ ማማ ሙሉ ሓፍትና ሉላ እስኪ ገለ በላና ነን ኣብ ናይ ቁጥሪ 34 35 ሲ ኣብ እንታይ ብፅንሕ እንታይ ከስተን ተፅንሒስ ኣብታ ቅዱስ ዮሴፍ ፃድቕ ሰብኣይ ነበረ እሞ ብሕቡእ ካሓድጋ ሓሰበ እምበር ክገልፃስ ኣይፈተወን ሕጂ ማዕረ ጥንሲ ዝኣክል ሰንቢዱ ሁንሱስ ንሕና ተንኸውን ክብፅንሐ ጠኒሳ ምስ ረኣያስ ሰንቢዱ ሁንሱስ ብሕቡእ ደኣ ካገድፋ ሓሰበ እምበር ክገልፃስ ኣይፈተወን ሓደ እቲ ናቱ በቃ ክፉእ ናይ ሰባት ዘይምድላዩ ደስ ይብለካ ካሊእ ከዓ ንፃድቃን እግዚኣብሔር ማዕረ ክንደይ ቀረብኦም ምዃኑ
ምስ ሰንበደስ መልአኹ ልኢኹ ካብ መንፈስ ቅዱስ ከም ዝኾነ ነጊርዎ ሕጂ ሱስ ፅቡቅ ስለ ዝሓሰበ እዩ ፅቡቅ ረኺቡ እግዚኣብሔር ክሎዝ ክኸውን ዝኽእል ናውሲ ጠኒሳ ኣይኮነን ሕፂትካ ተኣከሲ ዝኾነ ተቢላስ ናብ ክፉእ ነገር ናብ ምዝራብ ብዛዕባኡ ናብ ምግምጋም ጃጅ ናብ ምግባር ገለ ኢና ንጎይ ማዕረ ክንደይ ግን እሱ እግዚኣብሔር ረዲእዎስ ሕፂቱ ተኣክል ጠኒሳ ምስ ራያስ ሰንቢዱ ግን ከዓ ክገልፅ ኣይፈተወን ኣብኡ የኸስታይ ክገብር ፀኒሐ ካሊእ ኣዴና ቅድስቲ ድንግል ማርያም ገብርኤል መልኣኽ ከበስራ ከሎ ትሕትና ከመይ ኢሉ ኸውን ምስ በለቶም ሞ ምስ ነገራስ ከም ቃልካ ይኹነለይ ነቲ ዘይከውንሲ ብሓይሊ ኣምላኽ ክኸውን ምዃኑ ኣሚናስ ከም ቃልካ ይኹነለይ ክትብሎ ከላ ትሕትና እምነታ ካሊእ ከዓ ኣብቲ እንዳ ኣቦና ካህን ዘካርያስ ከዓ ኣዴና እሳቤት ኣብ እርጋና ወርሓን ትፍቲ ወርሓዊ ፅግያታ እኳ ዘይረኣየሉ ግዜ ኣብ ዕብየታ ክትጠንስ ከላ እሞ ከዓ ዓብይ ካብ ንስተ ካብ ሰሉስ እቲ ዝዓበየ ምውላዳ ኣብኡ ከዓ ስራሕ ኣምላኽ ከመይ መስተንክር ምዃኑ ስራሕ ኣምላኽና ክርኢ ፀኒሐ ብአንሲ ከስተንትን ፀኒሐ ንሕና እንተንኸውን እንዳበልኩም ነፍሰይ እንዳተኣሳሰር ከርኢ ፀኒሐስ ማዕረ ክንደይ እግዚኣብሔር ረዲእዎም በቃ የቕንኦ ካብ እቲ ሓደ እቲ ትሕትንኦም እምነቶም ምእዛዞም ከዓ ደስ ይብለካ ኣብኡ ከስተንትን ፀኒሐ ዲያቆን ሓወይ ብዙሕ ሜርካና ኣገልግሎትካ ይባርክ እቲ ኣብ ቀንዲ ኣብኡ ደስ ይብለና ከስተንትን ፀኒሐ ቃሌዎ ተስማዕልና ኣገልግሎት ይባርክ እግዚአብሔር ወብፍላይ እታ ከጋልፃ ኣይፈትዎን ትብል ኣብ ኣንእሽተይ ክውስኸላ ከብረሃ ስድራ እግዚአብሔር ኩልና ኣብ መስመር ንከታተል ዘለና ኩልና ከም ንፈልጦ ኣብቲ ግዜ እቲ ሰበይትን ድሕሪ ካብ ቃል ኪዳና ወፃኢ ከይተመርዓወት ወይ እውን መርዓውቲ በዓል ሰብኣይ ኮይና ካብ ካልእ ሰብኣይ እንድሕር ጠኒሳ ተረኺባ ብሓፈሻ ይትረፍ ጠኒሳ ጥንሳ ተረኣይሲ ብዝሙት ተረኺባ እንድሕሪ ተታሒዛ ብዳርባ እምንያ ትጭፍለቕ ነይራ ሕጂ ዮሴፍ ድንግል ማርያም ጠኒሳ ምስ ረኣያ ሰንቢዱ ብጣዕሚ ሕጂ ዓሚፆማ ድኾኑ ደፊሮማ ድኾኑ ኢሉ ብጣዕሚ እንተኣሽሙ ኮይኑ ካበይ ክመፅእ ክእል ዝጥንሲ ኢሉ ሕጂ እዚኣ ብዝሙት ጠኒሳላ ኢሉ እንድሕሪ ናብቶም ኣይሁድ ኣሕሊፉ ሂብዋ ህዝቢ ተኣኪቡ በደናጉላ እዩ ጨፍጭፉ ክቀትላ ማለት እዩ ሕጂ ብደይ ምሕረት እዮም ከዓ ከምኡ ዝገብሩ ነይሮም ድሽፍን ድሰትር ከዓ ኣይነበረን ማለት እዩ ወላ ሓዋ ይኹን ኣቦኣ ይኹን እሱይ ከማን ቀዲሙ እምኒ ዝድርብየላ እቲ ቀንዲ ዘመዳ ኣቦኣ ዲ ሓዋ ዲ ገለ እዩ ነይሩ ማለት እዩ ክሳብ ሕጂ ኣብዚ በዓል ብሸሪዓ ዶ ብገለ ዝኸዱ ተኣሽሙ ኣሎ ክሳብ ሕጂ ኣብዚ በዓል ኣፍጋኒስታን በዓል ገለ ገለ ብዙሕ ፊልምታት እውን ተሰሪሑሉ እዩ ከምኡ ስለ ዝነበረ ድንግል ማርያም ብዳርባ እምኒ ተጨፍጪፋ ተጨፍሊቃ ከይትመውት ስለ ድሰግአ ከየጋልፃ ኢሉ እሞ ከዓ እንድሕሪ ስቕ ኢሉ ሰቲርዋ ከዓ ኦይ እሞናትካይ ከዓ ምእንቲ ከይበሃል ብዘይወዓሎ ከየጋልፃ እሞ ከይትመውት ከይትቅተል ኢሉ ሙሉቕ ኢሉ ከሃድም እዩ ሓሲቡ ሓዲግዋ ከኸይድ ከየጋልፃ ሓሲቡ ካብዚ ንመሃሮ ነገር ከዓ ንሕና ሓጢኣት ሰብ ጉድለት ሰብ ክንሽፍን እምበር ከነቃልዕ ከም ዘይብልና ኢና ንመሃር ቴንኪዩ ብጣዕሚ ፅቡቅ ኣስተንቲንኪ ቃሌዎ ተስማዕልና ኣራይ ስድራ እግዚአብሔር ምስ ግዜና ክንከይድ ናባኹም እዩ ዕድል ከይብ የቁርብ ኣራይ ክሳብ ተሓስቡ ኣነ ኣብታ ቁፅሪ 31 ከስተንትን እየ ሓደ ሓደ ጥቕስታት ክጠቅስ እየ ንዓ ትምልከታ ኣብዚኣ 31 እንታይ ትብለላ ካብቲ ፅሩይ ዘርኢ ፀምሪ ዝተፈጥረት ንእግዚአብሔር መቅደሱ ከም እትኸውን ኣይፈለጠን ካብታ ንዘለዓለም ድንግልና ዘለዋ ገነት ዳግማይ ኣዳም ብዘይ ርክሰት ከም ዝውለድ ኣይፈለጠን እያ ትብል ዘላ ምስታ ናይ ማማረ ዘነት ስለትኸይድ እታ ኣስተንቱነይ ኣቦታት ፅቡቅ ገይሮም ክምልስዋ ክብርህዋ እንድዮም ኣነ ሕፅር ብድበለት ግን እንታይ ክብል ዘፍጥረት 9:27 እታ ዝሓተተታ ንኸነኣን ርጉም ይኹን ምስ በለ ኣምላኽ ሴም ይባረኽ ኢሉ ኣምላኽ ሴም ይባረኽ ኣምላኽ ንያፌት የስፍሕ ኣብ ድንካውንቲ ሴም ከዓ
يمبر حجي سيم تتقيسو اللبزي بمنتاي تتقيسو بتصبق اكزيابير كبارو خلو نرئي اكزيابير كبارو خلو عفت دمكانا وطخا كنبر إلو خا تقيسو حجي نمنتاي نممسا إيو أوانجيل لوكاس معراف سلسة اندحر رئينايا تمالي تمكت عبزي بيتا كريستيان نتماي كبار خو خلو عبوتاتنا 4 وينجيل كنبب كله تذكركما أبونا أبي كشي أبي ملاك السلام يوم عم بيبو ما مثلا وانجيل لوكاس معراف سلسة تنبي بانيرا كاب قطر عسران حادن أبتا قطر سالاسان شدشتان كم زتبل الله ودك عينان ود عرفاكساد ود سيم ود نوح ود لاميك ود ماتسالا النابلة تقصل مالتي أبزي بزعبا ناي سجا ولدو ناي دنجل ناي جويتا كريستوس كزرزر كله بسجا خابيت وليدو بدحري تندحري جميرنايا ود آدم ود أملاك ندياتبل كاب آدم ندحري تتمليسنا كساب ناي جويتا يسوع كريستوس ولدو تمصنا مالتي لك كمتا أونجيل ماتيوس معرف حدا قطر حدا تتقيس دلو ناي جويتا نايس كريستوس ولدو بسجا كومي دزرزر سلازي زاناي سيم زمصا اتي زرء ناي دنجل ماريام اتا حرق ناي كريستوس تولدي كاب زرء سيم سلازوت آدم يلو متيو بنوح جيرو نابدقو نابودو ناب سيم متس قوم دابله ناب على ابراهام ناب على داويد انا ورده كساب دنجل ماريام كساب غويتا يسوع كريستوس اتتولد سلازمتس نتتصوري زرئي نتناي نوح زرئي نتناي آدم زرئي ناي نوح ناي سيم زرئي زرزرو زتقصو كما وكس زقمتو عبز فترة معرف 19 اتي زرئي ناي كريستوس اتي دنجل ماريام نكريستوس زولدتو صوري زرء تباهلو دلو حرق تولد ناي قدسان ابوتاتنا بينو بسيما بيلو يحلف سلز نبره اتي زرء تخاو سلز وصي نزاز فترة تقيس وازلو برتقت كون تسفا قبر زيادها ابوتات كبر هوايم انتاياتا متحي حازان يعني راه تحطو نزا اوتر 30 حدنسي كمي جيرات وكلاتا زفترة 19 تنسي انتاي متأسار اللوا اندياتبل اتتصوري زرئي حارق ولدو نايس كريستوس السو ابتا زفترة تتقيسو سلازلو ناي سيم زرئ مالتيو سيم كا افتو ولدو ناي يسوع كريستوس ابا حقوتات ابو سلازلو ايو تتقيسا مالتي مساسلت تأساسريا تسفا قبر تقتكون نابتا استنتوني كخيد اتا قطر 30 حدن تستنتنا دلي دلخو كمتي ماما مازان ماما رزنت نزبلكنو دنجل مريم نكريستوس مس ولدت بدحريو كاب يوسف ولد وليدايا دبلو الله بزحات دقي اللووا سلازي دنجل ايكونتن مجمرتا برغص نكريستوس كاب منفس قدوس بمنفس قدوس وليداتو بدحري جن كاب يوسف كا وليدايا ايوم دبلو حجي كابيم تبغيسوم كومو زبلو دلوخه مصحف قدس كومو يبلديو حجي 30 حدن من تايم صيا كابتا نزل عالم دنجلنا زلوا جنت حجي يمسل ايدلو مس جنت يدمسل ايدلو نزل عالم دنجلنا زلوا جنت يلو الله اوداسي مريم اب قداسي ابوزح نغير كا جنت يلنا نصواعينا دنجل مريم سلامتاينا كا جنت نبلا آدم بزي زرئي نايبون نايدن كاب دنجل مريتي آدم تفتيرو أبوي بلو أدي بلو حكي نا آدم سي أبون أدني بلون بسغاز ولدوس يبلون نسينا مجمر تا فترة سب سخا خامن تاي وصيو كاب مريتي وصي بزي زر سباي بزي زر سبيت خاب چقا تسريحو سب كوينو تفتيرو مالتي دنجل مريم تبا بزي زخون زرئي ناتي داغماي آدم نمببافتا 30 حدن اب سكرين كيفيتي ኣለኹ ዳግማይ አዳም ያትብል ኣብ ውዳሴ ማርያምን ኣብ ብዙሕ ነገር እንተጠቂሱ ደሎ ዳግማይ አዳም ኢና ንብሎ እቲ ዳግማይ አዳም እቲ ክርስቶስ ማለት እዩ ነቲ ቀዳማይ አዳም ፈድሕኖ ብዘይ ርክሰት ብድንግልና ካብ ድንግል ማርያም ተወሊዱ ንብሎ ማለት እዩ ስለዚ ከምቲ አዳም
ድንግል መሬት ካብ ገነት ዝተፈጥረ እታ ድንግል ዝኾነት ቅድስት ድንግል ማርያም ከዓ ነቲ ዳግማይ አዳም ብድንግልና ብዘይርክሰት ወሊዳቶ ማለት እያ ዮሴፍ ብዛዕባ እዚ ኣይፈልጥን ነይሩ ይድብል ደሎ ሕጂ ናብታ ርእስና ንምፃእ ድንግል ማርያም ከምዘይ ወለደት ብድሕሪ ዮሴፍ ብድሕሪ ንክርስቶስ ምውላዳ ብመንፈስ ቅዱስ ጠኒሳ ንክርስቶስ ድሕሪ ምውላዳ ካልእ ውላድ ከም ደይብላ ንዘለኣለም ድንግል ምዃና ካብ መፅሓፍ ቅዱስ ክንርኢ ኢና ንዓ ክንርኢ ከለና ግን እታ ንሶም ዝጠቕስዋ ጥቕሲ ከዓ ክንሪኣ እታ መልሲ ከዓ ኣብ ኣፍታ ጥቕሲ ክንረኽባ ኢና ወንጌል ማቴዎስ ምዕራፍ 13 ቁፅሪ 53 ከንብባየ እንታይ ይኩኑ ወንጌል ማቴዎስ ምዕራፍ 13 ቁጥሪ 53 ኮነ ድማ ኢየሱስ እዘን ምስላታት እዚአን ምስ ወደአ ካብኣ ነቐለ እታ ምዕራፍ ኩላ ተንቢብናያ ብዛዕባ ዘርእን ዘራእን ብምስላ ምሂርዎም ዘራእ ክዘርእ ከሎ ኣብ ከም ዝወደቐ ኣብ ከም ዝወደቐ ኣብ ከም ዝወደቐ ኢሉ 4 ዓይነት ኣበቋቁላ ናይ ተኽሊ ምስ መሃረ ኣዝዩ ምስጢር ብምሳሌ ምስ መሃሮም ኣዝዮም ተደኒቆም ቶም ህዝቢ ነዘን ምስላታት እዚአን ወዲኡ ካብኣ ነቐለ ናብ ዓዱ መፅኡ ከዓ እዚ ጥበብ እዚ እዚ ሓይሊ እዚ ካበይ ረኸቦ እዚ ጥበብ እዚ እዚ ሓይሊ ካበይ ረኸቦ ይግሮም እዮም ደለው ቶም ህዝቢ ብትምህርቱ ኣዝዮም ተደኒቆም እዚ ኩሉ ሓይሊ እዚ ኩሉ ጥበብ ካበይ ረኺብዎ ምክንያቱ ክምህር ሰምዕዎ ነይሮም ክፍውስ ሕሙማት ክሐዊ ሙታት ከተስእ ብዙሕ ነገር ክገብር ርእይዎ ነይሮም እሞ ከዓ ኣብቲ ገዛውቶም ጎረቤቶም ኣብ ዓዶም ከዓ ምስኦም ይዓብዩ ታተዳበለ እግሪ ተኺሉ ስደትን ገለንገል ጠምጠሚሉ ወዲ 1 2 3 4 5 6 7 ዓመት ዳበለ ኣብኡ ክዓቢ ከዓ ሪኦም ኣለዉ ከም ተራሰብ ኣብዳ ዮሴፍ ገዛ ዮሴፍ ከዕብዮ ኣዲኡ ድንግል ማርያም ከተዕብዮ ሪኦምዋ ካበይ ኣምፂዎ እዚ ትንፈልጦ ዶ ኣይኮነን ወዲ ዮሴፍ ዶ ኣይኮነን ካበይ ኣምፂዎ እዚ ኩሉ ሓይሊ እዚ ኩሉ ተኣምራት እዚ ኩሉ ጥበብ ካበይ ኣምፂዎ ኢሎም እዮም ዝግረሙ ናብ ዓዱ መፅኡ ከዓ እዚ ጥበብ እዚ እዚ ሓይሊ እዚ ካበይ ረኸቦ እዚስ ወዲ ትፅራብድ ኣይኮነን ንዮሴፍ ማለት እዩ ካርፔንተር ስለ ዝነበረ ፈለንያም እዩ ነይሩ ዮሴፍ እዚስ ወዲ ትፀራብዶ ኣይኮነን ኣዲዩስ ማርያም እትበሃል ዶ ኣይኮነትን ኣሕዋቱስ ያዕቆብ ዮሴፍ ስምዖን ይሁዳ ዶ ኣይኮኑን ኣሓቱ ኩላተንሲ ምሳና ዶ ኣየለዋን እዚ ኩሉ ዳ ካበይ ተባህዎ ኢሎም ክሳብ ዝግረሙ ኣብ ቤት ጸሎቶም መሃሮም ሕጂ እዚኣ ነስተውዕለላ ክምህር ምስ ረኣይዎ እንታይ ኢሎም ዋ እዚ ዳ ወዲ ዮሴፍ ዶ ኣይኮነን ኣዲዩስ እታ ማርያም ትበሃል ዶ ኣይኮነትን ኣሕዋቱስ ዮሴፍ ስምዖን ይሁዳ ዶ ኣይኮኑን ያዕቆብ ዶ ኣይኮኑን ኣሓቱ ኩላተንሲ ምሳና ዶ ኣየለዋን እዚ ኩሉ ዳ ካበይ ኣምፂዎ ኢሎም ተገሪሞም ሕጂ እዚኣ ነዚኣ ሒዞም እዮም መናፍቃን ንበሎም ወላ ካልእ ዝኾነ ይኹን ድንግል ማርያም ካብ ዮሴፍ ወሊዳያ ብዙሓት ውሉድ ኣለውዋ ክስቶን ዝበሃሉ ኣብ ወንጌል ማቴዎስ ምዕራፍ 13 ተጠቂሶም ኣለዉ እንዶ ኣሕዋቱ ክስቶን ኢልዎም ኣሎ እንዶ ስለዚ ኣሕዋት ኣለዎ ኢሎም ይምግቱ ኣብዚኣ ፅሕፍቲ ግን ከተስተውዕሉላ ማለት እዩ ባዕሉ ይድምልሳ መፅሓፍ ቅዱስ ዲኾሙ ድብል ደሎ ወይስ እቶም ህዝቢ እዮም ኮም ኢሎም እቶም ህዝቢ እዮም ኮም ኢሎም ምክንያቱ ኣብዳ ዮሴፍ ከም ወዲ ዮሴፍ ክዓቢ ሪኦሞ እዮም ንሕና ወዲ ዮሴፍ ንብሎ ዲና ንክርስቶስ ኣይንብሎን ኢና ንዮሴፍ ባዕሉ ከምዛ ክትንበብ ፀንሐት ኣይፈለጠን ካበይ ምዃኑ እቲ ጥንሲ መልኣኽ እዩ እዚ ጥንሲ እዚ ብመንፈስ ቅዱስ ያጠኒሳ ደላ ኣይትፍራሕ ኢሉ ኣብ ሰብ ከም ዘይኮነ ወላዲት ኣምላኽ ምዃና እቲ ትንቢት ከም ተፈፀመ ዘበሰሮ ንባዕሉ ከማን መልኣኽ እዩ ስለዚ ወዲ ዮሴፍ ከም ደይኮነ መፅሓፍ ቅዱስ መዓት ጥቕሲ ኣለና ማለት እዩ ካብ ሰብኣይ ወሊዳ ድብልሲ ኣይንረክብኒ ኢና እውን ካብ ዘፍጥረት ክሳብ ራእየ ዮሃንስ ብዘይ ዘርኢ ሰብኣይ ከም ዝወለደት ክርስቶስ ፍጹም ኣምላኽ ፍጹም ሰብ ምዃኑ ብዙሕ ይዛረብ እዩ ኦኬ ንዮሴፍ ካብኡ ኣይወለደቶን እሺ ግን ካልኦት ኣወዳት ወሊዳዮ እቲ ዝብልዎ ማለት እዩ ሕጂ ኣብዚኣ ከረድአኩም ዮሴፍ ንድንግል ማርያም ሕፁያ ተባሂሉ ክሕልዋ ምስ ተዋህበ ጠኒሳ ከምዛ ክትንበበልናን ክንሰምዓን ዝፀናሕና ወሊዳ ከዓ ምስኣ ተሰዲዱ ዮሴፍ ከዓ ካብ ስደት ምስ ተመለሱ ከዓ ዮሴፍ የዕብይዎ
ኣብ መጽሓፍ ቅዱስ ተርኢናዮ ንቤት መቅደስ ንየሩሳሌም ክሰግዱ ምስ ኮዱ ወዲ 12 ዓመት ምስ ኮነ ኣብ ቤት መቅደስ ጠፊእዎም እዩ ንዝክሮ እንድሕር ኺልና ሃለው ኢሎም ስኢሎም ኣዝዮም ተሻቂሎም ነይሮም ስለዚ መን ይድዕብየ ነይሩ ዮሴፍ ይዕብይዎ ዮሴፍ ደቂ ነይሮም እዮም ብርግጽ ካብ ካልእ ሰበይቱ ዝሞተቶ መዝሙር ክንዝምር ከለና እንታይ ዲና ንብል ወዮሴፍ ኣረጋዊ ዘይፀውር ስንቀቺ ኣብ ስደት ምሳኽ ዝነበረ ሰሎሜን ዮሴፍ ኣረጋዊ ከዓ ምሳኽ ነይሩ ሽማግለ ሰብኣይ ሰበይቱ ዝሞተቶ እዩ ነይሩ ኣብ እርጋኑ ምስ ኣኸርተት ኢሉ ንክርስቶስ ድማ ድንግል ማርያም ኣምላኽ ፍጹም ሰብ ምስ ወለደት ዮሴፍ ኣብ ገጹ ንድንግል ማርያም ዕቂብዋ ስለ ዝነበረ ምስ ወዳ ከዓ ኣብ ቤቱ የዕብይዎ ንክርስቶስ ምስቶም ደቁ ገይሩ ማለት እዩ ደቁ ኣለዎ ንዑ ክርስቶስ ድማ ብመንፈስ ቅዱስ ብደይ ዘር ሰብኣይ ዝተወልደ ኣምላኽ እዩ ኣብ ቤት ዮሴፍ ስለ ዝዓበየ ግን እቲ ከባቢ እቲ ገዛውቲ እቲ ዓዲ ብምሉእ እንታይ መስሎ ነይሩ ወዲ ዮሴፍ መስሎ ነይሩ ስለዚ እቶም ሰባት ርእይቶኦም እዮም ሂቦም ድመሰሎም እዮም ተዛሪቦም እዚ ደኣ እቲ ወዲ ዮሴፍ ደይኮነን ኣዲኡ ክስቶ ደይኮነትን ኣሕዋቱስ ከምዝን ድበሃሉ ደይኮኑን ኢሎም ቶም ህዝቢ እምበር መጽሓፍ ቅዱስ ኣይኮኑን ከምኡ ኢሉ ብርግጽ ኣብ ዳ ዮሴፍ እንድሕር ዓብዩ ንኣብነት ንውሰድ ኣብ ሓደ ፋሚሊ ካብ ኣቦን ካብ ኣደን ዝተወለዱ 5 ኣሕዋት ኣለዉ ንበል ንሓደ ኣብ ኣፍ ደገ ቤተ ክርስቲያን ተደርቢዩ ብዓለባ ተጠቕሊሉ ተደርቢዩ ዝጸንሐ ህፃን ኣልዒሎም ገዝኦም ወሲዶም ከዕብይዎ ይኽእሉ እዮም ሕርስ ምስ ኣበለት ኣዲኡ እንድሕር ደርቢያቶ ኸይዳ እቲ ሰብታይ ድብል ትኸባቢ ወዶም መስሎ ምስኦም እንድሕር ዓብዩ ወላቶም ኣሕዋቱ ኸማንሳ ሓዎም ወደቦም ወደዲኦም እዩ ድመስሎም ብዙሕ ታሪክ ስለ ዘሎ ክምርዖም ምስ ሓሰበ እቲ ታሪክ ነገር በል ወለድኻ ክትፈልጥ ስለ ዘለካ ንሕና ኮንናን ወለድኻ ከምዚኣን ኢና ዕብይናካ ወይ ወለድኻ ምስ ሞት ኢና ወዲ 2 ዓመት ከለኻ ምፂናካ ኢሎም ይነግርዎም ምስ ዓበዩ ማለት እዩ ስለዚ እቲ ሰብ ግን እንታይ ድፈልጥ እቶም ስድራ ስለ ዘዕበይዎ ወዲ ክስቶ ዳበለ ይፈልጦ ይፅውዖ ማለት እዩ ስለዚ እዚ ከዓ ርእይቶ ናይቶም ህዝቢ እምበር መጽሓፍ ቅዱስ ወዲ ዮሴፍ ኣይበለ ክስቶን ኣሕዋት እዮም ኣይበለ ከም ልምዲ ግን ዮሴፍ ስለ ዘዕበየ ወዲ ዮሴፍ ዳተባሃለ እዩ ዓብዩ ንእግሪ መገድና ክርስቶስ ምስ ጠፍአ ኣብቲ ቤት መቅደስ ድንግል ማርያም እንታይ ኢላቶ ወደይ ንምንታይ ከም ዝገበርካልና ኣቦኻን ኣነን ክንደልየካ ኮለል በልና ድንግል ማርያም ባዕላ ካብ ዮሴፍ ከም ደይወለደቶ ትፈልጥ እያ ኣምላኽ ምዃኑ ትፈልጥ እያ ባዕላ ግን እንታይ ኢላቶ ኣቦኻን ኣነን ኣቦኡ ዲ ዮሴፍ ኣይኮነን ካብ መንፈስ ቅዱስ ብደይ ዘርኢ ሰብኣይ ተወሊዱ ክርስቶስ ኣቦ ይብሉን ኣደ ጥራይ ደለዎ ግን ኣቦኻን ኣነን ኢላቶ ምክንያቱ ኣቦ ይዳበለ እዩ ዓብዩ ዮሴፍ ከዓ ወደ ይዳበለ ከዓ የዕብይዎ ማለት እዩ ብስጋ ድንግል ማርያም ባዕላስ ኣቦኻ ትብሎ ነይራ ንዮሴፍ ማለት እዩ ስለዚ ምስኦም ስለ ዝዓበየ እቲ ህዝቢ ከምኡ ይብል ነይሩ ትማለ ኣፍታ ክብለኩም ፀናሕኩ ኣቦና ብመልኣከ ሰላም ደንበብዋ ወንጌል ሉቃስ ምዕራፍ 3 እንታይ ትብል ኣላ እንድሕሪ ኣስተውዒልኩም ላኾንኩም ክንበብ ከላ ሕጂ እውን ክንሪኣ ኢና ወንጌል ሉቃስ ምዕራፍ 3 ካብ ቁፅሪ 11 እንድያ ተነቢባ ካብ ማይ ምስ ወፀ ተጠሚቑ ክፅሊ ከሎ ሰማይ ተኸፍተ መንፈስ ቅዱስ ከዓ በርኣያ ስጋ ከም ርግብ ብልዕሊ ወረደ ንስኻ በኣኻ ዝሰመርኩ ፍትው ወደይኻ ዝብል ድምፂ ካብ ሰማይ መፀ ኣቦ ይብሉን እግዚኣብሔር ኣቦ እንታይ ኢልዎ በኣኻ ዝሰመርኩ ፍትው ወደይ ንስኻ ኢኻ ኢልዎ ህዝቢ ግን እንታይ ኢሉ ኣብታ ቁፅሪ 23 ኢየሱስ ባዕሉ ክምህር ምስ ጀመረ ኣስታት ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስሎም ነበረ እዚኣ ረኣይዋ ወዲ ዮሴፍ ኣይኮነን ድብሉ ወዲ ዮሴፍ ይመስሎም ነይሩ ወቶም ህዝቢ ይመስሎም ነይሩ ወዲ ዮሴፍ ይመስሎም ነይሩ ኣሕዋቱ ክስቶን ድበሃሉ ኣሓቱ ክስቶን ድበሃላ ኣቦኡስ ዮሴፍ ደይኮነን ትፀራቢ ከምኡ ይመስሎ ነይሩ ትሰብ ወላ መጽሓፍ ቅዱስ ባዕሉስ እንታይ ኢሉ ይመስሎም ነይሩ ይብለና ኣሎ ስለዚ ናይ ህዝቢ ርእይቶ ህዝቢ መሲልዎም እዮም ተዛሪቦም እምበር መጽሓፍ ቅዱስ ንድንግል ማርያም ወሊዳ ካብ ዮሴፍ ድብል ካብ ዘፍጥረት ክሳብ ራእይ ኣይንረክብ ነና ኣብቲ ከባቢ ግን እቲ ህዝቢ ወዲ ዮሴፍ መስሎ ነይሩ ኣብኡ ስለ ዝዓበየ ኣብቲ ገዛ ሓቂ ገና ብድንግልና ኣኸላ ከይፀነሰት ከላ ዳ ዮሴፍ ኣትያ ነይራ እንታይ ደኣ ክመስሎ ትሰብ ኣብታ ገዛ ጠኒሳ
ኣብ ኢዱ ሓሪሳ ምስኡ ተሰዲዳ ምስኡ ተመሊሳ ኣብቲ ገዛ ዓብዩ ክርስቶስ ቤት መቅደስ ሒዞሞ ከይዶም ወዲ 12 ዓመት ከሎ እቲ ሰብ በቃ ወዲ ዮሴፍ ይመስሎ ነይሩ ዮሴፍ ንባዕሉ መንፈስ ቅዱስ መልአኹ ልኢኹ ስለ ዝነገሮ እምበር ዮሴፍ ንባዕሉ እኮ ከሃድም ይሓሲቡ ነይሩ ስለዚ ዮሴፍ ደይፈለጠ እቲ ህዝቢ ከመይ ኢሉ ክፈልጥ ወዲ ኣምላኽ ፍጹም ኣምላኽ ፍጹም ሰብ ምዃኑ ተተኣምኑሞም ተቐበልዎ ነይሮም ከም ጎይታ ናብቶም ናቱ መፀ ነቶም ናቱ ግና እቶም ናቱ ግና ኣይተቐበልዎን ተባሂሉ እዩ ከም ወዲ ዮሴፍ እምበር ከም ኣምላኽ ወዲ ኣምላኽ ኣይፈልጥዎን እዮም ነይሮም ስለዚ ርእይቶ ናይቲ ህዝቢ እምበር መጽሓፍ ቅዱስ ወሊዳ ድብል የለን ኣብ ትንቢት ሕዝቅኤል 44 ጥቕሲ ክውስኸልኩም ትንቢት ሕዝቅኤል 44 ቁፅሪ 1 ከምዚ ይብል ብድሕሪ እዚ ናብ መገድታ ናብ ምብራቅ እትርኢ ወፃኢት ደገ መቅደስ መለሰኒ ዕፁውቲ ከዓ እያ ብዛዕባ ድንግልና ናይ ድንግል ማርያም ይዛረብ ደሎ ዕፁውቲ እያ እግዚአብሔር ድማ በለኒ እዛ ደገ እዚኣ ዕፁውቲ ትኹን ኣይትከፈት ሰቡን ኣይእተዋ ኣስተውዕልሉ ሰቡን ኣይእተዋ እግዚአብሔር ኣምላኽ እስራኤል ኣትዩላ እዩሞ ስለዚ ብዕፁውታ ትንበር ይብል ስለዚ እግዚአብሔር መንፈስ ቅዱስ ቃል እግዚአብሔር መጽዩ ብስራሕ መንፈስ ቅዱስ ድንግል ማርያም ጸኒሳ ክርስቶስ ተወሊድ እዩ ስለዚ እግዚአብሔር እንታይሉ እዛ ማዕጾ እዚኣ ዕፁውቲ ትኹን ኣይትከፈት ሰቡን ኣይእተዋ እግዚአብሔር ኣምላኽ እስራኤል ኣትዩላይ ስለዚ ብዕፁውታ ትንበር ኢሉ ድንግል ማርያም ድሕሪ ምውላድ ክርስቶስ እውን ናብ ካልእ ከም ደይከደት ንዘለዓለም ድንግል ምዃና ይምስክር ኣብታ ዝተነበበት መሃሊ 4:12 ማማ ብረያ አንቢባታ መስለኒ መሃሊ 4:12 ሳናይ መወዳእታ ከንብበየ መሃሊ 4:12 ከዓ ከምዚኣ ትብል ኣተሓፍተይ መርዓተይ እተሸጎረት ገነት ዕፁዊ ዔላ ዕፁውቲ ማለት እዩ ዕፁዊ ዔላ ሕቱም ዓይኒ ማይ ኢኺ ኣብዛ ንባብ ቁጥር 31 ስ ከም መወከሲ ጥቕሲ ደቐመጠን እታ ዘፍጥረት 9:27 መሃሊ 4:12 እያ ከምዛ ትርእይዋ ዘለኹም ንዓ ከዓ እንታይ ኢልዋ ኣተሓፍተይ መርዓተይ እተሸጎረት ገነት ዕፁዊ ዔላ ሕቱም ዓይኒ ማይ ኢኺ ብምባል ድንግል ማርያም ንዘለዓለም ድንግል ምዃና ካልእ ሰብኣይ ከም ደይትፈልጥ ይነግረና ይቕሬታ ዘረባን ውሐ ከብረሃ ስለ ዘለኒ ንኩሉ ግዜ እውን ክንፈልጣ ክንሕዛ ስለ ዝደለኹ እየ ጽኒልኩም ስለ ሰማዓኩምኒ ቃል ህይወት እስማዓለይ እሽታ ግዜ ውስድ ኣቢልያ ሓደ ክልተ ሓሳብ ተሎ ክሰምዕ ስቕስቕ ስለ ዝበልኩም እየ እታ ግዜ ተጠቂመላ ሓደ ክልተ ሓሳብ ተሎ ክሰምዕ እሞ ናብ ኣቦና ኣቤ መልኣከ ሰላም ክሕልፈኩም እየ ተኽኢልና ኣብ ገዛ ነንብበን ኢና ዘን መወከሲ ጥቕስታት ብፍላይ ኣብዛ 31 32 ከዓ ደለዋ ኣዝየን ኖርማል ብዛዕባ ግራት ብዛዕባ ዘርኢ ብዛዕባ ፍረ ምድሪ ዝተዛረበ ይመስለና ብምስጢር ግን ምውላድ ወዲ ኣምላኽ ካብ ዕፁው ብዕፁው ማህፀን ብደይ ዘርኢ ካብ ግራት ኢሉ መሲልዎ ደሎ ኩሉ ብዛዕባ ናይ ድንግል ማርያም እዩ ኣብ ገዛና ፅቡቅ ጌርና ነንብበን ኢና ተን መወከሲ ጥቕሲ ኣቐሚጥዎን ደሎ ማማ ትርሓስ ወልዱ ከዓ ታደ ሓተትክያ ዮሴፍ ኢደ ይፈለጠ تا 32 دبلكيا اتن كلهم فطرات زفطره እግዚአብሔር ማለት እዩ ብዘይ ዘር ሰብኣይ ከም ዝውለድ ኣይፈለጠን ነይሩ እቲ ድንግል ማርያም ጠኒሳቶ ዝነበረት ሲ እቲ ሰማይን ምድርን ዝፈጠረ ኣምላኽ ንሱ ምዃኑ ብዘይ ዘር ሰብኣይ እቲ ቃል መፂ ማህፀና ስጋ ከም ዝለበሰ ኣይፈለጠን ዮሴፍ ኢደ ይፈለጠ ከሃድም ከዓ ሓሲቡ ሰንቢዱ ጠኒሳ ኢሉ ንሽያ ነይራ ጓል 15 ዓመት ቆልዓ ነይራ ህይወት የስማዕልና ትወደ آمين الشيء حسابت لنا نهبونا بابا ودياكون حوي أبأس يسمى تمريض عج أنا أمس بصحتي ذا أمبري أي حسب النيرو عج أجل እግዚአብሔር እቲ ውሽጡ መርሚሩ ንዕኡ ቅዱስ ምዃኑ ማለት ከም ዝብልካዮ ነራቶ ሰበይቲ ግን መይታተ
ሰበይቲ ዝሞተቶ ቆልዑትም ከም ዘሎ ሕጂ ብዕድመ የማይራኸቡን እዮም ግን ቅዱስ ስለ ዝኾነ ካብቶም ኩሎም ካልኦት ምርጫታት ነይሩ እንዲ ግን ኣብኡ በፂሓታ ዕጫ ሓቀይ ትክክል ጸሎት ገይሮም ዕጫ ምስ ገበሩ ኣፍታ በትርናጡ ኦ ዮሴፍ እቀባ ለማርያም ፍርትከ ንሕፂትኻ ማርያም ውሰዳ ሓልዋ ኣቅባ ዝብል ጽሑፍ ተጻሒፉፍቲ በትርናጡ እግዚአብሔር ብጸሎት ስለ ዝገለጸሎም ካብ ቤት መቅደስ ካሽዑ ኣውፅዮማ ንምንታይ ኣውፅዮማ ሕጂሲ እኽልቲ ጓል ጎርዞ ኮይናዮ ሞት ልማድ ናይ ኣዴታታ ከይመጻ ኢሎም ካብ ቤት መቅደስ ኣውፅዮም ኣብ ቤት ዮሴፍ ትቀመጥ ምክንያቱ ኣብቲ ግዜቱ ኣቦኣና ዲያን ብሂወቱን ኣይነበሩን ማለት እዩ ንድንግል ማርያም ኣብ ዕቤቶም እዮም ረኺቦማ ኣቦና ኣደን ኣይነበራን ብድሕሪኡ ንዮሴፍ ከዓ ተዋሂባቶ ማለት እዩ ከምቲ ኣቦና ኣቤ መልኣከ ሰላም ድበልዋ ከዓ ክርስቶስ ኣብ መስቀል ክመውት ከሎ እንታይ ገይሩ ዮሴፍ ኣይነበረን ኣብቲ ግዜቲ ኣቦና ኣደን ይብላን ውሉዱን ስለ ዘይወለደት ደቃ ነይሮም ተትኾኑ እዞም 6-7 ዝዘርዘርናዮም 8 ኸማን ዝኾኑሲ ናብ ደቃ ትኸይድ እምበር ዮሃንስ ንምንታይ ወሲድዋ ካብቶም 12 ሐዋርያት ንዮሃንስ መሪፁ ነቲ ዘፍቅሮ ወዲ መዝሙር እንሀት ኣዴኻ ንድንግል ማርያም ካ እንሆ ወዲ ኺሉ ብሓደራኮ ንዮሃንስ ይሂብዎ ወላፍታ ጽሕፍት እንታይ ኢና ንብል ወእሚኢቲ ሰዓት ነስኣ ውእቱ ረድ ዋይቶ ዋቤቶ ካብታ ሰዓት እቲኣ ኣብታ ክርስቶስ መስቀል ተሰቂሉ ከሎ ካብታ ቀራንዮ ክርስቶስ ተሰቂሉ ቅድሚ ዓይና ምስ ረኣየቶ ደጊፉ ሓቂፉ ሒዝዋ ንገዙ ይኣትዩ ከማይ ትብልታ ጽሕፍቲ ናብ ዳ ዮሴፍ ኣይከደት ናብ ገለ ኣየላገሰት ትኺላ ዳ ዮሃንስ ገዛ ይኣትያ እንድሕሪ 6-7 ውሉድ ተነይሮም ማዳ ገዛ ደይ ትኸይድ ኣብቲ ዳ ሓዳራ ደይ ትኸይድ 6-7 ደቃ ደማምቕዋ ዳ ፋሚሊ ገዛ ተሎ ዳ ገዛ ደይ ትምለስ ምስ ደቃ ኮፍ ደይ ትብል ውላድ ስለ ዘይነበራ እዩ ኣደይ ሓደራ ኢሉ ንዮሃንስ ሂቡ ኣሜን ቃለ ህይወት እስማዓልና ከምኡውን ኣብቲ ጸሎት ክገብረሎም ከሎ ንዓ ኣብለልና ብበልና ክብልዎ ከለውሲ ኣዲኻን ኣሕዋትካ ንብሎ ምሽ ኣሕዋተይሲ ነቲ ቃል ኣምላኽ ደኣምበር ይብሎም እዩ ሕጂ ማለትሲ ከዳናግረካስ ኣይክእልን እዩ ማለት እዩ ኣሕዋቱ ድብሎም ንዓና ኣሕዋተይ ድብለና ኣብቲ ሰዓት ግን ነቶም ሃዋርያ ከምኡ ከም ዝበሎም እግዚአብሔር መስገን ቃል ህይወት ይስማዓልና ዲያቆን ሓወይና መሊሱ ምግላጽ ይብዛሕ ኣሜን እሽምባር ኣቦና ኣቤ መልኣከ ሰላም ጸሎትን ናይ መጠቃለሊ ምክርን ትምህርትን ናባኹም ይኹሉ ናባኹም ካሕልፈኩም ኣበይ ቀምስ ኣለው ድዮም ዲያቆን ኣገልግሎት ሒዞም ኣለው እሽምባር ሕራይ ክብረና ምስጋናን ንኣምላኽ ይኹን ኣቡና ዲያቆን መመሊሱ እግዚአብሔር ምግላጹ የብዝሓልካ ከምኡውን መዝሙር ድዘመርኪ ሓፍትና መዓዛ ዝማሬ መላእኽቲ የስማዓልና ከም ኩልኹም ኣብዚ ጉባኤ ዘለኽን ድማ ነታ ምዕራፍ ብምንባብ እታ መዝሙር ብጥቅስታት ምስናይ ከምኡውን ኣብዚ ተማሃርናዮ ለመምሸት ተረዳእና ዘሰንተናዮ ክንገልጽ ዘይተረዳእና ድማ ከም ሕቶ ንኩልና ዝኸውን ከተቅርባ ዘምስኽን ኩልኹም እግዚአብሔር ዘመን ኣገልግሎትኩም ይባርኽ እታ ክፍሊ 8 ቁፅሪ ዝሓዘት እያ 8 ቁፅሪ ድማ ከምቲ ክበሃለና ፀንሐ ብሰፊሑ ሓወና ዲያቆን መሓሪ ገልጸልና ዘምሰየ ፀንሐ ብዛዕባ ኣዴና ቅድስቲ ድንግል ማርያምን ብዛዕባ ዮሴፍን እዩ ድዛረብ ኣዴና ቅድስቲ ድንግል ማርያምን ዮሴፍን ዘራኸቦም ድማ እንታይ እንድሕር ኢልና ናይ ክርስቶስ ምውላድ ናይ ክርስቶስ ጥንሲኢ ማለት እዩ ኣብዘን 8 ቁፅሪ ኣይፈለጠን ድብላ 4 ግዜ ተገሊፀን ኣለዋ ኣብ ቁፅሪ
اسران تشعتن اب قطر 30 اب قطر 30 حدن اب قطر 30 كلتن اي فلطن زبل تصحيف له كم تحاونا دياقون زبلنا اتزي فلط اماني يوسف ايو ابتا قطري اسران تشعتن كجمر كله اتي زتدرسه قدوس إراق قليس زدرسو بزعبا بسرات قدوس جبريل نأجزتنا مريم دنجل نصحتي زدرسو درساتيو حجي أبتا قصري أسران تشعتن بيسيفي جميرو بزعباتي بوصؤن قدوسن أمنن يسيفسي بسلسة نجار يقول صلو بوصؤ يبللو قدوس يبللو ومن دما يبللو بزعبات بصون قدوسن ومنن يسيف ان حسبو نفلت ان حسبو نفلت زبل زلو نمني نعنايو مغنياتو بحسابهم تقاقيم يم يسيف زولو دايو ود يسيفي زبلو زنبرو نحنا دما ان بزعبات بصون قدوسن ومنن يسيفسي ان حسبو نفلت مسبله اب نسو اب اجزئتنا قدس دنجل مريم زفصم مستير اي فلطن بزي سبعي كنت تأنس اتمستيرتي يسيف اي فلطن كفلطونا يكلني أنتو صبو جيرا حفتنا مجمريا تمنيت قليس أتونارا دحرون حونا دياقونوين أبريه ونيرو اتي أبقزتنا قدسنا قل مريم زفتسم مستير زرق عبنقر أي فلطن تناي فلطن تبل نيسيفين كلن مالتي تصحيفن زلوا ابتي لدت يسوس كريستوس زبل اب وانجيل ماتيوس معرف حدا كاب قصري 18 كسع مودعتا زلو انت دارينا يسي لدت يسوس كريستوس كمزيو ادي مريم نيسيف تحصيا خلا كي تراخبو بمنفس قدوس انيسا ترخبت كتوتي نزات قصدي اندحر حجنايا نزات قصدي اندحر اب امرنا قريصنا ياسي نيسيف تحاصيا خلا مخنياتو دحر حصه مرعلو ناي يسيف محصاي جن دحر حصه مرع زيكونه ناي يسيف محصاي حلاوي اينرو اتاني يسيف تحاصيا زنبره دما بمنفس قدوس انيسا ترخبت بمنفس قدوس متناسا بيتروس زي يسيف جن اي فلطن سنبيدو فريحون جن أمون سلازنبره قدوس سلازنبره بصو دما سلازنبره يسيف حصيا صادق إلو ملس ونجل صادق سب أي نبرمو بحبو خادقا حسب انبر كقالصا أي فتوان بحبو قل كحادقا مخنياتو زخوانا مسكر كقرباي كقلني قدن سبيتي كم تقرات كاب زرقي سبيت رما كاب سبعي كتأنس كتولد تخقل قدميو اي سمعون اي رأيون اي تقبرنون قدنيو بحبو ابكن دزا قالس اسي بحبو خحادقا زحسبه مكنياتو بمنفس قدوس ويكام منفس قدوس كم تنسب بيتروس يسيف يقرتا اي فلطن
بحبو حادقا كحسب كلغن ملأخ እግዚአብሔር ድማ بحلم ترأيه كبرنا أملاخ يكون نحسبو سناي تخوينو ندوليه صبوق تخوينو أب قدم أملاخ دما أمونات انت دا أخوينا كم يوسف እግዚአብሔር انت برأي انت بحلمي انت بسور انت بجهد بعلو مرحنا إيو بعلو يقلص لنا إيو بيننا يحد جناني اتي بحبو كحادقا زي حسبه كقالصا زي فتوى غنياتو توم أبزم مترخبنا يا إلو مابتي شامونا معرف ونجل يوحنس نابقوي تامت يما يسيب بدارو أمني تقتلي مسيه بدار بأمن تقتلي ليو نسخاقن تاي تبل يمي لمو أنا يدينا قد سرنجل مريم ما كمزي إنور مالتي كمزي خي كوني له بحبو كحد حسب أنبر كقال عيفتون إذا كحسب كلجن ملاك دي أبي بحلم ترأيه كمزي دما بلو يسيف ود داويت إتحس إتخا مريم تأنيسات تزلا كام منفس قدوس إيما نموسادا أي تفرح له كبرنا أملاخ يكون أملاخ أي تفرح عند حريلو أملاخ أي تتشنق عند حريلو أملاخ أي تربش عند حريلو دما كنهدئ كنتبع إيه دما زلنا نموسادا أي تفرح اتتنسي كام منفس قدوس إيو ودو مخانو نقر الله ودي خطولد يا نسخ أن هزبو كاب حاتياتهم كادحنام إيو سمو إيسوس كسامي إخا كبرنا أملاخ يقول سمو خي ترفاي نقر الله ملأخا وتقلو نزوزو ولد كاب حسي تخادن قل ماريا بمنفس قدس زتات أنساسي إيسوس دما إلكا كتساميو إخا إذي اتخل እግዚአብሔር بنبي زتزاربو إيو قدمي شوعات مئتي عمت نبي إساياس أب معرف شوعاته قصر 14 بزحنا إساياس زقرم دحري شوعات مئتي عمت سي زخون سي قدم لداتا كرسسي قدم شوعات شمنت مئتي عمت ينرو نبي إساياس قد كخوني لكونا نزارب نيرو كون كم مخانو قوري إزارب نيرو انه دنقل كتسنس ودون كتولديا سمو آماني الكبلو وإيم ترقمو خاء أملاخ مسانا إيو حجي إذو خلو كنو قرى خلا يسيف دك إش إنرو يسيف كابدك أسو تنسيو ملأخ زي أبيهر كم زعزوزو قبره نماريام حصيتو دما وسدا إلو مخنياتو اتخلو ملأخت እግዚአብሔር بملأخ እግዚአብሔር بحلمي زترأيو ناي እግዚአብሔር ملأخت مخانو فليتو كابدو قاسو مستبارابره لك كمتا اتملأخ زبالو دما ني مريم حصيتو وسدا باخر ودا كساعة تولد كأ أي فلتان سمو دما يسوس سمايو دحر بخر ودام ولادا خفليت وادي بزونكم قلت خايدو ليهم ما هو كريستوس حراي كم منفس قدس توليدو ودا أملاخي قل بخر ودا كساعة تولد أي فلتان يزبل زلنبر دحري إنه كريستوس مس ولددو أي ولدتلن زبل على إيو زبلو نزد ما كم مكاتعي زقربو دما لو جن حونا نمدقامو جزية موسديو اتي معرفات تقيس لنا نرئي جن حنتغط أكساب زي أسي أب كالاي مصحف ساميل معرف شدشته قطر 23 ميكال قال نقص ساوليا نقص داود ما تمرع واز نبرئي ميكال قال ساول كا كسا
اتا اتمتلا معلتي ولد اي نبران يلو ساعتات اتمتلا معلتي ولد تزي دحر مولادها ولد نير وادي ما سلخلو جابير املاخنا مسغانا يبصحيو اتي اي فلت انزبل زخل لما كنا مهار زمسنا بزعبا يسيفن بزعبا ادينا قدس دنجل مريامن ايمو نحنا دما كمت يسيف بحبو كقالز زي دلي لومي እግዚአብሔር يخدنا نمبر نحنا حتيات سبات دما حتياتنا ኣብ ፌስቡክ ኣብ ቃለ እግዚአብሔር ባዕሉ ይሰውረና ከም ሰብ ኣይኮነን እምበሪ ብዙሕ ነገር ኢና ኣብ ዓለምና ሎሚ ንርኢ ንሰምዕ እሞ ካብዚ ሎሚ ዝተምሃርናዮ ድማ ንሕና ድማ ከደንቲ ክንከውን ተቐላዕና ሓጢኣትና ክንቀልዕ እንታይ ኢሉ ሃዋርያ ጳውሎስ ኩልና ነነብስና ወይ ርእስና እንተንኹንንሲ أي متفردنا نرنايلو أنا أبكندنا كالوت حتى الرأيني ناتي حتى راح تزر رأيني كلنا دما حتياتنا تزر رأينا أي متخننا مخنياتو أبكند نخال نرئي ننفسنا حتياتنا إنا نرئي زلنا ننفسنا إنا حتياتنياتات كم مخنا أميننا كننا ناب أملاخنا ربا زلنا كلنا بحتياتنا تأميننا ناب أملاخ ندحر قريبنا كلنا مصدقنا لمجن نحنا ناي كالوت كنرئي كالوت دما نحنا خرئيو نحنا خير أنا مترئنا أما قبر توقتنا دما نخيد لنا مو جابير بمحرتو تأمتنا سلازي سنحنا جزيا دما كبرن مسجانا أملاخ يخون نقول لكم دما زمن أقلقلتكم يبارخ أما مدبنا بصلت كن عصو عنصاب كلنا نصلت عف نبل نت سلام زصل صلوت كم بحدش كل زحز እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅድስት ቤተክርስትያን ልምናሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘሎ እግዚአብሔር አምላክና እዩ ምእንቲ ሰላም ጸልይ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማህበና ናን ዝበደሉና በደሎም ከም ዝሓደግናሎም በደልና ንዑሳና እንደበልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንገል ኢኺ ብስጋኹ ድንገል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እግዚአብሔር ንልምነካ ንማልደካና ኣለና ኦ ሰላም ሰላም ሃበና ኩሉ ሂብካና ከምኦ እግዚአብሔር ኣጥልየና ጸጋኻው ነፍሰልና ጀካ ንፈልጦ ባዕዳ ኣምላኽ ይብልና ቅዱስ ስምካ ንሰምን ንፅውዖን ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልነፍሲ ኩልና ዓድር ኣብዚ ዓለምን ዝንባርና ብሰላም ሓሉ ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦ ኣብ ዙርያናን ዘሎ መኳንታት ኣብካ ምክርሃብ ኣብ ምእታውናን ውፃናን ዘሎ ጉራውትናን ብኩሉ ሰላም ሓልዎም ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚአብሔር ብምፍራሕ ሕያውነት ክንርከብን ብክርስቶስ ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ኣረ ኣምላኽ መሓረና ፍቅረ ባህላ ኣምላኽ ገበለልና ሰዓት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓዛ ምሸት እዚኣ ድማ ባረኸልና ሓጢኣትና ኣበሳና ሓዲግካ ናትካ ግበረልና ከም ምሕረትካ እምበር ከም በደልና ይትኺደልና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀበቐልና ንዞም ኩሎም ኣብዚ ዘምሰዩ ኣቦታት ኣዴታት ኣሕዋት ኣሓድ ድማ ኣምላኽና ኣብዚ በረኸት ኣብ ሰማይ ድማ ንህይወት ንዘለዓለማውነት ቁፀረሎም እዚ ጉባኤ እዚ ብመንፈስ ዕብዩ ናብ ሰማይ ዘጠምተና ኣብ ጉባኤ ቅዱሳን ድማ ዘፀንብረና ግበረልና ንጸልናዮ ጸሎት ድማ ኣምላኽና መዓዝ ዘቁርር ምሕረት ዘውርድ ሰላምን ህድኣትን ርግኣትን ዘምፅእ ግበረልና እዚ ኣብ ግዝኣት ካሊፎርኒያ ንሪኦ ዘለና ባራዕ ሓዊ ድማ ኣምላኽና ንስኻ ጥፍኣልና ዝኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቕ ነገር ቀይረልና መዓት ናብ ምሕረት ህውከት ናብ ህድኣት ቀይረልና በረኸት ኣድየና
ቅድስት ድንግል ማርያም ክፈለና أود عمتنا بارك لنا قدس لنا بإيد ملائكة حلونا عمومان فوسلنا حزنانا صنانا علنا زعرفوا منقش غورسلنا تميم زلون سعلنا بشقار نفس التأثر تحلنا زوفروا دحانيت ولنا زقوشوا دحان بلسلنا ولدنا نعويم زلنا كلهم أوداتهم أولدهم عبيتهم نعشتهم باريكا قدس كانت كاقر كعبيلنا أب سمايات نبر ربنا سمكا يقدس منقش خاتمسا فقد كانت أب سماي كم دمام دريخون نعلت مقبنا لما هبنا نحن زودلنا بدلهم كم زحدقنا لهم بدلنا عسانا دقلنا كوكفاد احنا نمبر فتناي تأتونا منقشتن حيلين كبرن نزل عالم نتكايما أمين فوزت يا مريم بناك قدس جبريل ملا سلام لك له حلنا خدنقلي في بسقاهون دنقلي أدى جابير صباحات قويتا سراوي سلام لك له السقيقا أن السبرختي خي فركر سهم برغي وملئت تسقى جابير مساخي وفست دس بالكي حتى أتناخسر يلنا نفت ودخ يسوس كريستوس من تانا محرات لمن لنا أمين افتح ويسرقينا أملاكن ودانيس كريستوس كان سريات يقدم ساسي أبسا ولدوا لو ركساتي برهان أنتم أويا قناة وأويديا قناة وران سارقوس قناة ببسمكم كنوا فتارا من تعاني يرسينس كلوان سمات ديو مهار النكرسس مال عصر تفلته ديو مهار النكسوس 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 كمون بنت اجزيتنا مريم مهار النكرسس مال عصر تفلته بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهار النكرسس بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهار النكسوس بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهار النكسوس بنت اجزيتنا مريم مهار النكسوس بنت اجزيتنا مريم مهار النكسوس بنت اجزيتنا مريم مهار النكرسس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ብዘት ዘለና የቦታን ቅፅፍን ድርብን ኮይኑ ይውረድ ንኩልኹም ዘመን ኣገልግሎትኩም ይባርኽ ብሩኽ ለይቲ ይግበረልና ስለ ኩሉ ንኣምላኽና ምስጋና ይብፅሐዮ አሜን። ቃለ ሕይወት አቦታትና ብሩኽ ለይቲ ይግበረልና። الهوات يسمعلنا بروح ليك አሜን። ብሩኽ ለይቲ ይግበረልና ንኩላትና ስለዝነበረና ግዜ ንኣምላኽና ስብሓት ይኹኖ ሰናዩ ጥዑም ለይቲ ንኩለና آمين آمين يا أبو حواي يا أبونا كلكم بروح ليتي አሜን። ብሩኽ ለይቲ ቃለ ሕይወት ይስማዕና ኣገልግሎት ይባርክ ኩሉና አሜን። ሩህ ስሙን ይግበረልና። አሜን። ብሩኽ